ኣብ ዘዘለናዮ ኮፍ ክንብል ኢና። ጸሎት ንጅምረሉ ሰዓት ስለ ዝኾነ እግዚኣብሔር ይባረክ። ኣብ ቅድሚ እዚ ዘፍርህ መሰውኢ ኢና ዘለና። እግዚኣብሔር ድማ ዘፍርህ ኣምላኽ እዩ። ኣሜን። ክብሪ ንጎይታ ይኹን። እስኪ ኣብ ዘዘለናዮ ኮፍ ክንብል ኢና። እግዚኣብሔር ይባረክ። ኢየሱስ ክርስቶስ ጎይታ እዩ። ነዚ እድል ዝሃበና እግዚኣብሔር ክነመስግኖ ኢና። ስሙ ይባረክ። እስኪ ህድእ ኢልና ኮፍ ክንብል ኢና። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። ግዜናን ፕሮግራማትናን ኩሉ ነገርና ንእግዚኣብሔር ክነረክቦ ኢና። ስሙ ይባረክ ጎይታ። እግዚኣብሔር ዓብዪ እዩ። ኢየሱስ ጎይታ እዩ። ያዕቆብሲ ካብ ቤት ኣቦኡ ናብ ኣኮኡ ኣብ ዝሃድመሉ ግዜ ኣብታ ዝመሰየትሉ መስዩ ኣብታ ዝሃደረላ ቦታ ራእይ ምስ ረኣየሲ እዚ ቦታ እዚስ ኣዝዩ ዘፍርህ ኢሉ። እግዚኣብሔር ይባረክ። ኣሜን። ዘፍርሆ ነገር ናይ እግዚኣብሔር ፕረዘንስ ስለ ዝነበረ እዩ፣ ካልእ ኣይኮነን። እዚ ድማ ኣብ ቅድሚ መንፈስ ኣምላኽ ኢና ዘለና እሞ እስኪ ብፍርሃትን ብምንቅጥቃጥን ኣብ ቅድሚ እግዚኣብሔር ክንከውን ኢና። ኢየሱስ ጎይታ እዩ። እግዚኣብሔር ዓቢ ኣምላኽ እዩ። ኢየሱስ ጎይታ እዩ። ካብቲ ንሕና ንብሎ ንላዕሊ እዩ። እግዚኣብሔር ይባረክ። ኣብ ቅድሚ ንጉስ፣ ኣብ ቅድሚ ፕረዚደንት ናይ ምድሪ ኣነ ከምኡ ተራኺበ እፈልጥ እየ። ኢየሱስ ጎይታ እዩ። ኣዝዩ ዘፍርህ ክብሪ ኣለዎ ናቱ ከማን። እግዚኣብሔር ዝተመስገነ ይኹን። እሞ ከዓ ሰብ ኣፍንጭኡ እስትንፋሱ ኣብ ኣፍንጭኡ ዝኾነ እስትንፋሱ ትወፅእ እሞ ሓቐነ ይጠፍእ ድብለና ናይ እግዚኣብሔር ቃል። ኣብ ቅድሚ እቲ ልኡል እግዚኣብሔር ምዃን ደኣ እሞ ከመይ ደፍርህ ክኸውን እዩ? ኢየሱስ ጎይታ እዩ። ካብ ዘለናዮ ወፂና ኣብ ቅድሚ እግዚኣብሔር ክንከውን ኢና። ስሙ ይባረክ። እግዚኣብሔር ዓብዪ እዩ። ኣሜን። ዳዊት ከምኡ ኢሉ፣ ኢየሱስ ከምኡ ኢሉ፣ እግዚኣብሔር ይባረክ። ኣብ ኣፈይ ሓንቲ ቃል እኳ ከየላ ኢሉ ምሽ፣ ናይ ልበይ ትፈልጥ ኣምላኽ ኢኻ እግዚኣብሔር። እግዚኣብሔር ናይ ልብና ዝፈልጥ ኣምላኽ እዩ። ኢየሱስ ጎይታ እዩ። እስኪ ኣብ ቅድሚ ርእስና ድንን ኣቢልና ክንቀርብ ኢና። እግዚኣብሔር ይባረክ። ክብሪ ንጎይታ ኢየሱስ ክርስቶስ ይኹን። ኢየሱስ ጎይታ እዩ። ኣብ ቤቱ ክንርከብ ዝረዳእና እግዚኣብሔር ስለ ዝኾነ፣ ማንም ካብ ሓይሉ ናብዚ ክመጽእ ዝክእል ሰብ የለን። እግዚኣብሔር ይባረክ። ዝሓድጎ እውን የለን። ናብዚ ንክመጽእ ዝሓድጎ እውን የለን። እግዚኣብሔር ግና ብሓይሉ ገበረ፣ ስሙ ይባረክ። እስኪ ቴንክ ዩ ፋዘር እንዳበልና ክንቀርብ ኢና። እግዚኣብሔር ሆይ ነመስግነካ ኣለና ክንብሎ ኢና፣ ስሙ ይባረክ። ቅድሚ ኩሉ ግና ሓደ ነገር ክብል እደሊ፣ ኢየሱስ ጎይታ እዩ። ንእግዚኣብሔር ዘምልኾ ሰብ ዝተፈትሐ ሰብ እዩ። ዝተፈትሐ ሰብ እዩ ንእግዚኣብሔር ዘምልኾ። ብእሱርና እግዚኣብሔር ክነምልኾ ኣይደልን እዩ። ኣይቅበሎን ከዓ እዩ። እግዚኣብሔር ይባረክ። ስሙ ይባረክ። ኣሜን። እስኪ ካብ ሰብ ክንፍታሕ ኢና። ኢየሱስ ክርስቶስ ጎይታ እዩ። ካብ ሰብ ክንፍታሕ ኢና። እግዚኣብሔር ሰናይ እዩ። ኣሜን። ሒዝና ክንከይድ፣ ሰብ ሒዝና ክንመላለስ ናይ እግዚኣብሔር ፍቃድ ኣይኮነን። እስኪ ጎይታ ኣብ ቅድሚኡ ክንቀርብ ኢና። ኢየሱስ ጎይታ እዩ። ብሓጢኣት ኣይትወድቁን ኢኹም ኣይበለናን እግዚኣብሔር። ሓጢኣት ኣይትገብሩን ኢኹም ኣይበለናን ጎይታ። ግና ኸ ሓጢኣት ከይትገብሩስ ነዚ ጽሒፈልኩም ኣለኹ ኢሉና ኢየሱስ ጎይታ እዩ። ግና ኸ ካባኻትኩም ሓደ እኳ ሓጢኣት ዝገበረ እንተሎ፣ ንሱስ ኣብ የማን ኣቦ ጠበቃ ኣለዎ። እሱ ከዓ ኢየሱስ ክርስቶስ ጻድቕ እዩ ድብለና ኢየሱስ ጎይታ እዩ። ኣሜን። እስኪ ዘለና ኣብ ቅድሚ እግዚኣብሔር ክነውድቕ ኢና። ጎይታ ምሕረት ግበር ክንብሎ ኢና። ረኣዩ፣ ምፍታሕ ዝኸውን ኣብ ቅድሚ እግዚኣብሔር ብንስሓ ምስ ንቀርብ እዩ። ፈውሲ ዝኸውን ኣብ ቅድሚ እግዚኣብሔር ብንስሓ ምስ ንቀርብ እዩ። ኢየሱስ ክርስቶስ ጎይታ እዩ። ኣብ ቤት ኣምላኽ ስቕ ኢልና ኣቲና ኣይንወፅን ኢና። እግዚኣብሔር ይባረክ። ጎይታ ናይ ልብና ዝፈልጥ ኢየሱስ ጎይታ እዩ። ልብናስ ኣብ ቅድሚኡሲ ከም ቅሉዕ ደብዳቤ ከም ዝኾነ መጽሓፍ ቅዱስ ዝነግረና። ውሽጥናስ ኣብ ቅድሚ እግዚኣብሔርሲ፣ እግዚኣብሔር ንኣናስ ከም ቅሉዕ ደብዳቤ ዝርእየና፣ ከምዚ ብትግርኛ ዝተጻሕፈ ደብዳቤ ማለት እዩ። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣሜን። ኣምላኽና ህያው እዩ። ታሪክ ኣይኮነን፣ ሂስትሪ ኣይኮነን። እግዚኣብሔር ስሙ ይባረክ። ድሰምዕ ድዛረብ ኣምላኽ እዩ። ስሙ ይመስገን። ሃሌሉያ። እስኪ ኣብ ቅድሚ እግዚኣብሔር ክንቀርብ ኢና። ጎይታ ምሕረት ግበረለይ ክንብሎ ኢና። ዎ እግዚኣብሔር ናይ ውሽጠይ ትፈልጥ ኢኻ፣ ድኻመይ ትፈልጥ ኢኻ፣ ኣካይዳይ ትፈልጦ ኢኻ፣ ኣራግጻይ ትፈልጦ ኢኻ፣ ኣዘራርባይ ትፈልጦ ኢኻ እግዚኣብሔር። ግና ኸ ብምሕረት ሃፍታም ኢኻ እሞ እግዚኣብሔር ምሕረት ክትገብረለይ ይልምን ኣለኹ በልዎ። እሱ ናይ ምሕረት ኣምላክ እዩ፣ ኢየሱስ ጎይታ እዩ። እግዚኣብሔር ኣቦና እዩ። ኣቦ፣ ኣቦ እዩ እግዚኣብሔር፣ ስሙ ይባረክ። ኣሜን። ኣነ ሓደ ሓደ ግዜ ክሓስብ ከለኹ እግዚኣብሔር እንቋዕ እኳ ብመላእክቲ ከማህደረና ኢሉ ኣይሃበና እዩ ድብል። ፍቅሪ እግዚኣብሔር ልዕሊ ኩሉ እዩ። እግዚኣብሔር ይባረክ። ብመላእክቲ እንተዝኸውን ኩላትና ኣብ ብዙሕ ነገራት ማህለና ነይርና። እግዚኣብሔር ይባረክ። ንሙሴ ከምኡ ኢልዎ፣ ኢየሱስ ጎይታ እዩ። እስራኤል ምስ በደለስ ከምኡ ኢልዎ፣ ኣነ ብሕጂ ምሳኻትኩም ኣይከይድን ኢልዎ። ኪዱ መላእኸይ ግን ምሳኻትኩም ክከይድ ኢልዎ። ግና ኸ ስመይ ጸይሩ እዩ እሞ ኣይጻወረኩምን ኢልዎ። ኢየሱስ ጎይታ እዩ። መልኣኽ ኣይጻወረናን እዩ። እግዚኣብሔር ድጾረና። ኢየሱስ ጎይታ እዩ። ክብሪ ንጎይታ ይኹን። ኣቦ ስለ ዝኾነ፣ መግለጺ ኣቦነቱ ስለ ዝኾነ ኢየሱስ ጎይታ እዩ። ኣቦ ምሕረት ግበረለይ ክንብል ኢና። ኢየሱስ ጎይታ እዩ። ምሕረት ግበር ጎይታ ክንብሎ ኢና። ሰብ ኣብ ልብና ዝሓዝና ድማ ኣናግፈና ክንብሎ ኢና። ኢየሱስ ጎይታ እዩ። ሰብ ሒዝካ ኣይክየድን እዩ። ሰብ ኣብ ልቡ ደሎ ሰብ ክወፅእ ከሎ እቲ ሰብ ኣብ ልቡ ኣሎ፣ ክወፅእ ከሎ ምስኡ ኣሎ፣ ክድቅስ ከሎ ምስኡ ኣሎ። ኢየሱስ ጎይታ እዩ። እዚ ድማ ካብ ጣዖት ዝከፍእ ነገር እዩ። ካብ ጣዖታት ዝከፍእ ነገር እዩ። ኢየሱስ ጎይታ እዩ። እግዚኣብሔር ግን ዘናግፍ ኣምላክ እዩ። ኣሜን። ነዚ ሰብ እዚ ኣይደልየን እየ፣ እግዚኣብሔር ካብ ልበይ ኣውፅኣኒ፣ ርዳእኒ በልዎ። ነዛ ሰብ እዚ ኣይደልየን እየ፣ እግዚኣብሔር ሆይ በቃ ርዳእኒ በልዎ። ኢየሱስ ጎይታ እዩ። እግዚኣብሔር ይፈትህ፣ ተምልኾ ከዓ። እግዚኣብሔር የናግፍ፣ ነምልኾ ከዓ። ብእሱርና ዝምለኽ ኣምላክ ስለ ዘይኮነ ኢየሱስ ጎይታ እዩ። ብሰብ ዝተኣሰርና ብስም ኢየሱስ ክርስቶስ ምፍታሕ ክኮነልና ጸልይ ኣለኹ። ሰብ ኣብ ልብና ደሎ ብስም ኢየሱስ ክርስቶስ ምንጋፍ ክኮነልና ጸልይ ኣለኹ። እግዚኣብሔር ሆይ ነመስግነካ ኣለና። ስለ ኩሉ እግዚኣብሔር ሆይ ስለ ትሰምዓና ንባርከካ ኣለና። ጎይታ፣ እነሆ በደልና ኣብ ቅድሜኻ እዩ፣ እነሆ ሓጢኣትና እውን ኣብ ቅድሜኻ እዩ። እግዚኣብሔር ሆይ ግናት እግዚኣብሔር ምሕረትካ ንዘለኣለም እዩ እሞ ናብ ምሕረትካ ንጥመት ኣለና በልዎ። እሱ ከምኡ ስለ ዝኾነ ሎሚ ምሒረካ እሞ ጽባሕ ኣይሓድገካን እየ ድብል ኣምላክ ስለ ዘይኮነ ማለት እዩ። ኩሉ ግዜ ናብቶም ናብኡ ዝጥምቱ ሲ እግዚኣብሔር ዝጥምት ኣምላክ ስለ ዝኾነ ስሙ ይባረክ። ዘፍርሕ ኣምላክ እዩ ኢየሱስ ጎይታ እዩ። ኣካድና ኣካይዳና ኣብ ቅድሚ እግዚኣብሔር ከምኡ ክኸውን ናይ እግዚኣብሔር ፍቃድ እዩ። እግዚኣብሔር ድማ ከምኡ ይደለን እዩ። ኢየሱስ ጎይታ እዩ። ስም እግዚኣብሔር ኣምላክና ይመስገን። ኣሜን። ክንጽሊ ኢና፣ ንእግዚኣብሔር ክነመስግኖ ኢና። ሓንቲ ቃል ከነብብ እየ ካብ መጽሓፍ ቅዱስ፣ ብኣ ጌርና ድማ ክነንብብ ኢና፣ ክንጽሊ ኢና። ክብሪ ንጎይታ ይኹን። ፕሊስ ልብኹም ናብ እግዚኣብሔር ይኹን። ብምሉእ ልብና ናብ እግዚኣብሔር ነቕርብ። እግዚኣብሔር ዝተመስገነ ይኹን። ኣብ መጽሓፍ ቅዱስ ኣብ ኦሪት ዘጸኣት ምዕራፍ 19 ከምዚ ድብል ጽሑፍ ኣሎ። ቁጽሪ 1ን 2ን ከንብቦ እየ። ደቂ እስራኤል ድማ ካብ ምድሪ ግብጺ ካብ ዝወጹ ኣብ ሳልሰይቲ ወርሒ በታ መዓልቲ እቲኣ ናብ በረኻ ሲና መጹ። ካብ ረፊድም ተላዒሎም ናብ በረኻ ሲና መጹ፣ ኣብቲ በረኻ ድማ ሰፈሩ። እስራኤል ከኣ ኣብኡ ኣብ መንጽር እቲ ከረን ሰፈረ። ሙሴ ድማ ናብ ኣምላኽ ደየበ፣ እግዚኣብሔር ከኣ ካብቲ ከረን ጸዊዑ በሎ፣ ንቤት ያዕቆብ ከምዚ በሎም፣ ንደቂ እስራኤል ከኣ ንገሮም ኢልዎ። እቲ ኣብ ግብጻውያን ዝገበርክዎን በክናፍ ንስሪ ጸይረ ናባይ ከመይ ከም ዘምጻእኩኹምን ድማ ባዕልኻትኩም ርኢኹም ኣለኹም እዩ ዝበሎ ኢየሱስ ጎይታ እዩ። ክብሪ ንጎይታ ይኩን። ይፈልጥ እዩ እግዚኣብሔር ካብ ባርነት፣ ካብቲ ካብ ግዝኣት ፈርዖን፣ ካብቲ ርሱን ዝኾነ ሓዊ እግዚኣብሔር ከመይ ገይሩ ብድንቅን ብተኣምራትን ከም ዘናገፎም፣ ናብቲ ዕረፍቶም ድማ ይመርሖም ከም ዘሎ ኣብ ሲና ኮይኑ እዩ ተዛሪብዎ። ነዚ እንሆ ካብ ኢድ ፈርዖን ከመይ ከም ዘናገፍኩኹም ትፈልጡ ኣለኹም ኢልካ ንገሮም ኢልዎ ኢየሱስ ጎይታ እዩ። ኣብ ቆሎሴ ምዕራፍ 1 ቁጽሪ 13 ከዓ ከምዚ ድብል ጽሑፍ ኣሎ። ንሱ ካብ ስልጣን ጸልማት ኣውፃና፣ ኣሜን፣ ናብቲ መንግስቲ ፍቁር ወዱ ድማ ኣእተወና ይብል እሞ ኣብኡ ምድሓን ማለት ሕድገት ሓጢኣት ኣሎና ይብል ኢየሱስ ጎይታ እዩ። ክብሪ ንእግዚኣብሔር ይኩን፣ ኣሜን። ኣብ ልዕሊ ሰይጣን ደሰልጠነና እግዚኣብሔር እዩ፣ ስሙ ይባረክ። ነቲ ኣብ ደገ ከም ድሌቱ፣ ነቶም ኣብ ደገ ደለዉ ከም ድሌቱ ኣብኡ ዝኣይ፣ ኣባና ከኣይ ዘይከኣለ እግዚኣብሔር ኣብ ልዕሊኡ ስለ ዝተሰልጠነና እዩ፣ ስሙ ይባረክ። እስከ ዝተረድኦ ሰብ ከምኡ ይከውን። ኢየሱስ፣ ኣነ ዝፈልጦ ነገር ኣለኒ፣ እግዚኣብሔር ይባረክ። ማለት ኣብ ቤተይ ከመይ ይኣይ ከም ዝነበረ፣ ኣብ ቤተሰበይ ከመይ ይኣይ ከም ዝነበረ፣ ንኣይ ግና ሃራ ጎይታ ከመይ ከም ዝገበረኒ ይፈልጥ እየ። እዚ እንዳተረዳእኒ እየ ንእግዚኣብሔር ደመስግኖ። እታ ቃል ድማ ህያው እያ፣ ኣባይ ህያው እያ፣ ስጋ ዝለበሰት ቃል እያ። ኢየሱስ ጎይታ እዩ። ኣብ መብዛሕትና ድማ ከምኡ እዩ። እግዚኣብሔር ይባረክ። ምናልባት ኣብ ኣዴኻ ይረኣኻዮ እንትኸውን፣ ኣብ ኣባይኻ ግን ነይሩ ከምኡ። ምናልባሽ ካብ ኣመንቲ ስድራ መጺኻ ትኸውን፣ ኣብ ኣቦኻ ይረኣኻዮን፣ ኣብ ኣቦኻ ግን ከምኡ እዩ ነይሩ። እግዚኣብሔር ይባረክ። ንሱ ካብ ስልጣን ጸልማት ኣውፂኡና ኣሎ። ኣሜን። ካብ ስልጣን ጸልማት ኣውፂኡና ኣሎ። ካብ ኣመንቲ ዝተወለድኩም ምናልባሽ ኣይረኣኹም እንትኾኑ፣ ንሕና ግን ርኢና ኢና። ኣባና ስለ ዝነበረ እቲ ብሬክ ስሩ ማለት እዩ። ስሙ ይባረክ። እስኪ ንእግዚኣብሔር ክነመስግኖ ኢና። ኢየሱስ ጎይታ እዩ። ኣሜን። ንእስራኤል ካብ ግብፂ ኣውፂእዎ፣ እወ። ካብ ኢድ ፈርዖን ኣውፂእዎ፣ እወ። ንዓና ካብ ስልጣን ጸልማት፣ እቲ ዝከፍአ ሰይጣን ድሌቱ ዝገብረና ዝነበረ ማለት እዩ። ኢየሱስ ጎይታ እዩ። ኣብ ኤፌሶን ከምኡ ይብል፣ እግዚኣብሔር ይባረክ። ከምኡ ይብለና ቃል ኣምላክ፣ ኢየሱስ ክርስቶስ ጎይታ እዩ። ኣብ ስልጣን ሓለቃ ስልጣናት ኣየር ከለኹም እዩ ድብለና ኢየሱስ ጎይታ እዩ። ኣብ ትሕቲ ስልጣኑ ከለኹም እዩ ድብል። ክብሪ ንጎይታ ይኹን። ምድሓንና፣ ካብ ሓጢኣት ምንጋፍና፣ ውሉድ ኣምላክ ምዃንና ኣይውህደናን እዩ፣ ኣይንእሰናን እዩ፣ ኣየነኣእሰናን እዩ ሰይጣን። ኢየሱስ ጎይታ እዩ። እስኪ ንእግዚኣብሔር ክብሪ ክንህቦ ኢና። ከምኡ ኣነ እንዳተረዳእኒ ድብል ከምኡ፣ እንዳተረዳእና ከምኡ ክንብሎ ኢና። እግዚኣብሔር ሆይ ተመስገን ክንብሎ ኢና። ጸላኢ እንታይ መን ኣለካ ይብለካን እዩ። መን እንታይ ኣይብለካን እዩ። እንታይ ኣለካ ይብለካ ሕጂ። ኩነታት እዩ ዘርእየካ ሕጂ። ዘለካዮ ኩነታት እዩ። ኖ፣ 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 ኖ። እግዚኣብሔር ከምኡ ይኮነን፣ ስሙ ይባረክ። ነቲ ብገንዘብ ዘይወሃብ እዩ እግዚኣብሔር ሂቡ። ነቲ ብወርቂ ዘይወሃብ እዩ እግዚኣብሔር ሂቡ። ብደም ክርስቶስ የሱስ ጥራይ ዝኾነ፣ በቲ ሕድገት ሓጢኣት ዝረኸብናሉ ጥራይ ኢየሱስ ጎይታ እዩ። እስኪ እግዚኣብሔር ተመስገን ክንብሎ ኢና። ጎይታ ተባረክ ክንብሎ ኢና። እስኪ ረዳኢና እግዚኣብሔር ንመስግነካ ኣለና ክንብሎ ኢና። ስለ ዝረዳእኻና ጎይታ ኣፍ እንዳውፃና እሱ እግዚኣብሔር ይባረክ። ሃሌሉያ። ክብሪ ንጎይታ ይኹን። ነዚ ኣምላክ እዚ ኢና እነምልክ። ኢየሱስ ጎይታ እዩ። ብፍርሃት ድማ ኢና ንመላለስ። እግዚኣብሔር ዝተመስገነ ይኹን። ፍርሃት እግዚኣብሔር ሲ ከምኡ ስለ ዝኾነ ማለት እዩ። እግዚኣብሔር ይባረክ። ሃሌሉያ። ጎይታ ተመስገን ክንብሎ ኢና። ተባረክ፣ ስለቲ ዝገበርካዮ ሰናይ ኩሉ ነመስግነካ ኣለና ክንብሎ ኢና። በእጋርና ደው ለበልካና እግዚኣብሔር ሆይ ንስኻ ኢኻ እሞ ነመስግነካ ኣለና ክንብሎ ኢና። ክንደይ ግዜ እንደልሃፅና ደይበልና፣ ክንደይ ግዜ ወደቅና ደይበልና፣ ክንደይ ግዜ ሰንከልከል ደይበልና ዘጽናዕና እግዚኣብሔር ስሙ ይባረክ። እንኳዕ ንሕና ንእግዚኣብሔር ኣይሓዝናዮ፣ ቀደም ገደፍናዮ ነርና፣ ኣይከኣልናን ኢልና ቀደም ሸለል ምበልናዮ። ግና ከምቲ ቃሉ እግዚኣብሔር ይባረክ። ኣቦታትኩም ሲ ይብል ምሽ ነቲ ኣብ ምድረ በዳ ዝሃብክዎም ሕጊ ንኡ ከጽንዕዎ ስለ ዘይከኣሉ ኣነ እውን ሸለል በልክዎም ኢሉ እግዚኣብሔር ይባረክ። እቲ ሓድሽ ኪዳን ግና ብደም ስለ ዝኾነ፣ ናይ ዘለዓለም ኪዳን ስለ ዝኾነ ኣይሓድገካን፣ ኣይገድፈካን፣ ኣይጥንጥነካን። ኢየሱስ ጎይታ እዩ። እንኳዕ ንእግዚኣብሔር ንሓያዝናዮ እግዚኣብሔር ይባረክ። ንሱ ስለ ዝሓዘና ኢና ኣብ ቤቱ ደለና፣ ንሱ ስለ ዝሓዘና ኢና ኣብ ህይወት ደለና። ስሙ ይባረክ። እስኪ እዚ እንዳተረዳእና ጎይታ ነመስግነካ ኣለና ክንብሎ ኢና። ተባረክ እግዚኣብሔር ክንብሎ ኢና። ጌርካለ ኢኻ እሞ የመስግነካ ኣለኹ ክንብሎ ኢና። ኣድሒንካኒ ኢኻ እሞ የመስግነካ ኣለኹ ክንብሎ ኢና። ኣናጊፍካኒ ኢኻ እሞ የመስግነካ ኣለኹ እግዚኣብሔር ክንብሎ ኢና። ኢየሱስ ክርስቶስ ጎይታ እዩ። ማርያም ተገብረላ ትፈልጥ ሰብ እያ ነይራ። ማርያም ዝተገብረላ ኣዝያ ትፈልጥ ሰብ ነይራ። ነቲ ዝነበራ ዓብዪ ነገር ድማ ጎይታ ይግባእካ ኢላ ኣብ እግሩ ከም ዝሰበረቶ ኢና ንፈልጥ። ኢየሱስ ጎይታ እዩ። መጽሓፍ ቅዱስ ዝነግረና ከምኡ እዩ። ነቲ ዝምክሓሉ ዝነበረት፣ ነቲ እዚ ኣለኒ ትብሎ ዝነበረት ብክቡር ዋጋ ዝገዛኣቶ ይግባእካ ኢላቶ ንጎይታ። እዚ ዝዓበየ ነገር ጌርካለ ኢኻ እሞ ይግባእካ እዩ። እዚ እውን ክውህደካ እዩ ማለት እዩ። ካልእ እውን እንተዘህልወኒ ከምኡ እዩ ማለት እዩ። ኢየሱስ ጎይታ እዩ። ክብሪ ንጎይታ ይኹን። ኢየሱስ ጎይታ እዩ። ኣብ ቅድሚ እግዚኣብሔር ጠጠው ኢልና ንኣምላክና ክነምልክ ከለና ካብዚ ዝበለጸ ነገር የለን። ኢየሱስ ጎይታ እዩ። እስራኤል ብኣምላኩ ይተሓጎስ እዩ ድብል ናይ እግዚኣብሔር ቃል። ብኣምላክና ክንህጎስ ኢና ተጸዊዕና። እግዚኣብሔር ይባረክ። ኩነታት ኣፕ ዳውን ክገብረና ኣይኮነን። እግዚኣብሔር ዝተመስገነ ይኹን። ጎይታ ተመስገን ረዲእካኒ ኢኻ በልዎ። ጎይታ ተመስገን ባሪካኒ ኢኻ በልዎ። ኣብ ቤትካ ክህሉ ዝረዳእካኒ እግዚኣብሔር ንስኻ ኢኻ እሞ ተመስገን ክንብሎ ኢና። ኢየሱስ ጎይታ እዩ። ክብሪ ንእግዚኣብሔር ይኹን። እግዚኣብሔር ዝተመስገነ ይኹን። ኣሜን። እግዚኣብሔር ይባረክ። ኣብ መዝሙር ሲ 147 ዳዊት ዝጸሓፋ እንድያ ከምኡ ይድብለና እቲ ቃል። እንታይ ድብል ቃል ኣሎ ኣብኡ? እቤት እግዚኣብሔር እዩ ዝዛረብ፣ በቃ ስልጣኑ እዩ ዝዛረብ፣ ንከዋክብቲ በብስሞም ከም ዝጽውዖም እዩ ዝዛረብ እቲ ቃል። ኣብ መወዳእታ ግን ሓደ ነገር ኢሉ ኢየሱስ ጎይታ እዩ። እግዚኣብሔር ሲ ኢሉ፣ ንሃይሊ ፈረስ ሲ ኣይትብህጎን ኢኻ። ኢየሱስ ጎይታ እዩ። ከምኡ፣ በእጋር ሰብ እውን ኣይትሕጎስኒ ኢኻ ኢሉ። ብቅልጽም ሰብ ማለት እዩ። ብሃይሊ ሰብ እውን ኣይትሕጎስኒ ኢኻ ማለት እዩ። እግዚኣብሔር ይባረክ። እንታይ ደኣ በቶም ዝፈርሑኻን ኢልዎ ኢየሱስ ጎይታ እዩ። ኣሜን። ንጸጋኻ ድማ ዝጸባበዩን ብኡ ኢኻ ትሕጎስ ኢልዎ። እግዚኣብሔር ይባረክ። ኣምላክ ዝሕጎስ ብኸምኡ እዩ። ንፈርሖ ብጸግኡ ክንጽበ ከለና ኣዒንትና ናብኡ ጥራይ ክኸውን ከሎ ኢየሱስ ጎይታ እዩ። ሎሚ መዓልቲ ብፍርሃት እግዚኣብሔር ዝመላለስ ሰብ፣ ጸጋ እግዚኣብሔር ዝጽበ ሰብ ምድሓኑ ክወስድ እዩ፣ ፈውሱ ክወስድ እዩ። ኢየሱስ ጎይታ እዩ። እቲ ዝህብ ኣምላክ ስለ ዝኾነ፣ እቲ ዝህብ እግዚኣብሔር ስለ ዝኾነ፣ ዝፍውስ እግዚኣብሔር ስለ ዝኾነ፣ ዘናግፍ እግዚኣብሔር ስለ ዝኾነ፣ እቲ ብፍርሃቱ ዝመላለስ ኢየሱስ ጎይታ እዩ። ንጸግኡ ድማ ዝጸባበ ሰብ ሎሚ መዓልቲ ፈውሱ ክረክብ እዩ፣ በረኸቱ ክረክብ እዩ። ኢየሱስ ጎይታ እዩ። ከምኡ በልዎ፣ እኩም ኮይንኩም ንእግዚኣብሔር ከምኡ በልዎ። ኣዒንተይ ካብ ዝኾነ ነገር የልዕል ኣለኹ ጎይታ በልዎ። ናባኻ እየ ኣዒንተይ። እግዚኣብሔር ይባረክ። ኣዒንተይ ናባኻ ይበልዎ። ኢየሱስ ጎይታ እዩ። እግዚኣብሔር ረዳኢ ኣምላክ ስለ ዝኾነ፣ እግዚኣብሔር ደጋፊ ኣምላክ ስለ ዝኾነ፣ እግዚኣብሔር ቅዱስ ጻድቅ ኣምላክ ስለ ዝኾነ ጎይታ ነመስግነካ ኣለና እግዚኣብሔር ሆይ፣ ንባረከካ ኣለና ጎይታ። ሓንቲ ጸሎት ክንጸሊ ኢና። እግዚኣብሔር ይባረክ። ኢየሱስ ጎይታ እዩ። መጽሓፍ ቅዱስ ክዛረብ ከሎ ከምኡ ይብል። እግዚኣብሔር ይባረክ። ኦ እግዚኣብሔር ግብርታትካስ ክንደይ ደፍርህ ኢልካ ምሽ? ሳላ ዕቤት ስልጣንካሲ ጸላእትኻ እንዳቀባጠሩ እዮም ድግዝኡኻ ይብል። እግዚኣብሔር ይባረክ። ኣሜን። ኢየሱስ ጎይታ እዩ። እስኪ ኣብዚ ጉባኤ ከምኡ ክኸውን ንጸሊ ኢና። ኢየሱስ ጎይታ እዩ። ሓንቲ ቃል ክንጸሊ ኢና። እግዚኣብሔር ይባረክ። እስኪ እዚ ጉባኤ እዚ ብስም ኢየሱስ ክርስቶስ ይጽረ በሉ። ይጽረ በኢየሱስ ስም። ይጽረ በኢየሱስ ስም። ካብ ስጋ ካብ ደም ተወጢሑ ዝመጹ ኩሎም ስራሓት ናይ ጸልማት፣ ልኡኻት ናይ ጸልማት ብስም ክርስቶስ የሱስ ይገዓዙ ካብዚ ጉባኤ እዚ። ገዓዙ በኢየሱስ ስም። ማንም ናይ ጸልማት ኣሰራርሓ ልቢ ሰብ ዝሰርቕ ዘበለ፣ እንሆ እቲ ቃል ከምቲ ዝግባእ ከይዝራእ፣ ሰብ ከይባረክ ዝክልክሉ ልኡኻት ብስም ክርስቶስ የሱስ ስርሖም ክፈርስ ንጸሊ ኣለና። ስርሖም ክፈርስ በኢየሱስ ስም ንጸሊ ኣለና። ስርሖም ዝፈረሰ ክኸውን ብስም ክርስቶስ የሱስ ንጸሊ ኣለና። እግዚኣብሔር ሆይ ብምልኣት ኣብዚ ጉባኤ እዚ መንፈስካ ክንቀሳቀስ ንጸሊ ኣለና። ንባርያኻ ክትድግፎ እግዚኣብሔር በኢየሱስ ስም ንጸሊ ኣለና። ከይተቀበለ ክህበና ኣይክእልን እሞ እግዚኣብሔር ሰማያት ክክፈተሉ ንጸሊ ኣለና። ሰማያት ይከፈተሉ በኢየሱስ ስም። መንፈስ ኣምላክ ይቆጻጸሮ ንብል ኣለና። ብመንፈስካ ጠጠው ይበል ንብል ኣለና ጎይታ። ምፍታሕን እግዚኣብሔር ፈውስን ኣብዚ ጉባኤ ይኹን። ኢድካ ትንቀሳቀስ ንብል ኣለና ጎይታ። ኦ ክቡር መንፈስ ንዕድመካ ኣለና። ኦ ክቡር መንፈስ ቅዱስ ኣብዚ ጉባኤ ክትግዛእ ኣፍልጦ ንህበካ ኣለና። ናይ ስጋ ዘበለ፣ ናይ ደም ዘበለ፣ ናይ ኣእምሮ ዘበለ ኣየድልየናን እዩ። እግዚኣብሔር ይባረክ። ናይ መንፈስካ ናትካ እዩ ዘድልየና ጎይታ። ኣባኻ ንጥምት ኣለና። የእዳውና ናባኻ ነልዕል ኣለና ጎይታ። ደሙ ኢሉ ዳዊት ከምኡ ኢሉ እግዚኣብሔር ይባረክ። ጸሎተይ ኣብ ቅድሜኻስ በቃ ከም ጥዑም ዕጣን ኢልዎ። ምልዓል የእዳወይ ድማ ከም ናይ ምሸት መስዋዕቲ ይኹነልካ ኢልዎ። እግዚኣብሔር ሆይ ብስም የሱስ ክርስቶስ እጽሊ ኣለኹ። ኣእዳወይ ናባኻ የልዕል ኣለኹ። ኣብዚ ጉባኤ እግዚኣብሔር ሆይ ሆይ፣ እንሆ ብስም የሱስ ክርስቶስ በቃ ኢድካ ክንቀሳቀስ ንጸሊ ኣለና ጎይታ። ኦ እግዚኣብሔር፣ ግዜና ንኣኻ ኣሕሊፍና ንህብ ኣለና። ነቲ ኩሉ ድማ እግዚኣብሔር ስለ ትገብር፣ ኦ ጎይታ፣ ንህዝብኻ ድማ ስለ ትባረኾ፣ ነዚ ክስውእ ዝመጸ ህዝቢ እግዚኣብሔር ስለ ትጥምቶ፣ ብስም ክርስቶስ የሱስ ነመስግነካ ኣለና። ክብሪ ኩሉ ንስምካ ይኹን፣ ብተፍቅሮ ወድኻ የሱስ ክርስቶስ ስም፣ ኣሜን። ሃሌሉያ። ኢየሱስ ክርስቶስ ጎይታ እዩ። ክብሪ ንስሙ ይኹን። ሃሌሉያ። ሃሌሉያ። ነቲ ሰማይን ምድርን ዝፈጠረ እግዚኣብሔር ንዑ ዝበቅዕ መስዋዕቲ ምስጋና ከነቕርብ ድማ፣ ሃሌሉያ፣ ንሱ ብመንፈሱ ክረድኣና እግዚኣብሔር ይመስገን። ሃሌሉያ። ቃሉ እንታይ ይብል? ኢየሱስ እንታይ ኢሉ? ኣነ ናይ ሓቂ ጉንዲ ወይኒ እየ ኢሉ፣ ንሕና ድማ ጨናፍሩ ምዃኑ ይነግረና ማለት እዩ። ስለዚ እግዚኣብሔር ይመስገን። ስለዚ ጨንፈር ካብ ገዛ ርእሱ ክፈርስ ኣይክእልን ይብለና። እግዚኣብሔር ይመስገን። ኣብቲ ጉንዲ ተጸኒዑ ግን ብዙሕ ፍረ ክፈሪ እግዚኣብሔር ይመስገን። ስለዚ ኣብ ክርስቶስ ተጸኒዕና ኣብኡ ድማ እንተተወኪልና እዩ ፍሬና ድማ ብዙሕ ዝኸውን። እግዚኣብሔር ይመስገን። ስለዚ ካብኡ ተፈሊናስ ኣየዋጻናን። እግዚኣብሔር ይመስገን። ምስ ኢየሱስ ምውካል ይኹነልና። ምስ ኢየሱስ ምጥባቕ ይኹነልና። ሃሌሉያ። ንሱ ህይወት ኮይንና እዩ። ንሱ ህይወት ኮይንና እዩ። እግዚኣብሔር ይመስገን። ሃሌሉያ። ሃሌሉያ። ህይወት፣ ህይወት ኮይንኒ ኣምላኸይ፣ ኣምላኸይ። ህይወቱ ሂቡ ተበጅዋ ነፍሰይ። ውዕለቱ ዝገልጽ ቃላት የብለይ፣ ከመስግኖ እየ ብድኹም ዓቕመይ። ብሓጎስ ክወጽእ ብሰላም ክስነ፣ ኩሉ ብኹሉ ኮይንኒ የሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ እሰይ ተሓጒሰ የሱስ ብምርካበይ፣ እሰይ ተሓጒሰ የሱስ ብምርካበይ። ህይወት፣ ህይወት ኮይንኒ ኣምላኸይ፣ ኣምላኸይ። ህይወቱ፣ ህይወቱ፣ ህይወት ተበጅዋ ነፍሰይ። ውዕለቱ ዝገልጽ ቃላት ዘይብለይ፣ ከመስግኖ እየ ብድኹም ዓቕመይ። ብሓጎስ ክወጽእ ብሰላም ክስነ፣ ኩሉን ብኹሉን ኮይንኒ የሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ እሰይ ተሓጒሰ የሱስ ብምርካበይ፣ እሰይ ተሓጒሰ የሱስ ብምርካበይ፣ እሰይ ተዓዊተ የሱስ ብምርካበይ፣ እሰይ ተዓዊተ የሱስ ብምርካበይ። እስኪ ነዚ ህይወት ዝኾነልና ህይወት፣ ህይወት ኮይንኒ ኣምላኸይ፣ ኣምላኸይ። ህይወቱ፣ ህይወት ተበጅዋ ነፍሰይ። ውዕለቱ ዝገልጽ ቃላት ነይብለይ፣ ከመስግኖ እየ ብድኹም ዓቕመይ። ብሓጎስ ክወጽእ ብሰላም ክስነ፣ ኩሉን ብኹሉን ኮይንኒ የሱሰይ። ኣብ ቅድሚ ጸላእተይ መኣዲ ሰሪዑለይ፣ እሰይ ተሓጒሰ የሱስ ብምርካበይ፣ እሰይ ተዓዊተ የሱስ ብምርካበይ፣ እሰይ ተዓዊተ የሱስ ብምርካበይ፣ እሰይ ተዓዊተ የሱስ ብምርካበይ። ህይወት፣ ህይወት ማለት ንስኻ ኢኻ። ሃሌሉያ፣ ሃሌሉያ። ህይወቱ ሂቡ ተበጅዋ ንነፍሰይ፣ ውዕለቱ ዝገልጽ ቃላት ነይብለይ፣ ከመስግኖ እየ ብድኹም ዓቕመይ። ብሓጎስ፣ ብሓጎስ ክወጽእ ብሰላም ክስነ፣ ኩሉን ብኹሉን ኮይንኒ የሱሰይ፣ ኣብ ቅድሚ ጸላእተይ መኣዲ ሰሪዑለይ። እሰይ ተዓዊተ የሱስ ብምርካበይ፣ እሰይ ተዓዊተ የሱስ፣ እሰይ ተዓዊተ፣ እሰይ ተዓዊተ የሱስ ብምርካበይ፣ እሰይ ተዓዊተ የሱስ ብምርካበይ። ካልእ ኣይትፈልጥንያ ዕጋበት ብዘይ ብኣኻ ነፍሰይ። ካልእ ኣይትፈልጥንያ ህይወት ብዘይ ብኣኻ። ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ህይወት፣ ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ኩሉ እንተመልአ፣ ጥሪት እንተበዝሐ፣ ዝና ተገነነ፣ ተድላ ተዓዘዘ፣ እዝስ ከንቱ እዩ፣ ሓላፊ እዩ፣ እዝስ ከንቱ እዩ፣ በራሲ እዩ። ከምቲ ዋዒ ምስ መጸ ዝመክኽ በረድ፣ ተራእዩ ዝጠፍእ ብቕጽበት። ናተይ ዕጋበት፣ ናተይ ሩፍታ ምሳኻ እዩ ዘሎ፣ በቃ ምሳኻ። ናተይ ዕጋበት፣ ናተይ ሩፍታ ምሳኻ እዩ ዘሎ፣ በቃ ምሳኻ። ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልየ ካባኻ ህይወት የብለይኒ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልየ ካባኻ ህይወት የብለይኒ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልዩ ካባኻ ህይወት የብለይኒ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልዩ ካባኻ ህይወት የብለይኒ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ። ሃሌሉያ፣ ሃሌሉያ። ሃሌሉያ፣ ኢየሱስ፣ ኢየሱስ። ሃሌሉያ። ዓሳ ከም ዘይቅጽል ተወጺኡ ካብ ባሕሪ፣ ተፈልየ ካባኻ ህይወት የብለይኒ። ዓሳ ከም ዘይቅጽል ተወጺኡ ካብ ባሕሪ፣ ተወጺኡ ካባኻ ህይወት የብለይኒ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልየ ካባኻ ህይወት የብለይኒ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልየ ካባኻ ህይወት የብለይኒ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ፣ ኣይፍለን ካባኻ። ካልእ ኣይትፈልጥንያ ዕጋበት ብዘይ ብኣኻ ነፍሰይ። ካልእ ኣይትፈልጥንያ ዕጋበት ብዘይ ብኣኻ። ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ትርጉም፣ ትርጉም ዘለዎ ህይወት ንዓይ ንስኻ ኢኻ። ትርጉም ዘለዎ ህይወት ምንባር ምሳኻ። ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ትርጉም፣ ትርጉም ዘለዎ ህይወት ንዓይ ንስኻ ኢኻ። ትርጉም ዘለዎ ህይወት ምንባር እዩ ምሳኻ። ጨንፈር ዶ ይፈሪ ተፈልዩ ካብ ጉንዲ፣ ተፈልየ ካባኻ ህይወት የብለይኒ። ጨንፈር ዶ ይፈሪ ተፈልዩ ካብ ጎኒ ተፈልየ ካባኻ ህይወት የብለይ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን ካባኻ። ኣይፍለን ካባኻ። ኣይፍለን ካባኻ። ኣይፍለን ካባኻ። ህይወት ማለት፣ ህይወት ማለት ንዓይ ንስኻ ኢኻ። ህይወት ማለት ንዓይ ክርስቶስ ኢኻ። ትርጉም ዘለዎ ህይወት ንዓይ ንስኻ ኢኻ። ትርጉም ዘለዎ ህይወት ምንባር እዩ ምሳኻ። ሃሌሉያ፣ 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 ሃሌሉያ። እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢረ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናይ። ህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ የንብረኒ ኣሎ ሰላም። እቲ ንህይወተይ፣ እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ደላይ ሰናይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናይ። እቲ ንህይወተይ፣ እቲ ንህይወተይ ጽቡቕ ዝሓስበላ ካባይ ኣብሊጹ ዝጥንቀቐላ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናይ፣ ኣምላኸይ፣ ኣምላኩ፣ ኣእዳውኩም ኣልዕሉ፣ ባርኹ ኣምላኩ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። ብበረኸት ቤቱ ህይወተይ ናጽገበ፣ የንብረኒ ኣሎ ዓወት ተኸቢበ። ከምዚ ናተይ ናብራ ትነብሩ ዘለኹም፣ ኣእዳውኩም ኣልዕሉ፣ ባርኹ ኣምላኩም። ኣእዳውኩም ኣልዕሉ፣ ባርኹ ኣምላኩም። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። እቲ ንህይወተይ ጽቡቕ ዝሓስበላ፣ ካባይ ኣብሊጹ ዝጥንቀቐላ፣ ካብ ክብሪ ናብ ክብሪ እናሰጋገረ የንብረኒ ኣሎ ዓወት ተኸቢበ፣ የንብረኒ ኣሎ ሰላም ተኸቢበ። ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ፣ ኣምላኸይ፣ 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 ደላይ ጽቡቐይ፣ ኣምላኸይ፣ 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 ፈታዊ ሰናየይ። ደጊም ዝሕዘኒ፣ ኩሉ ዝኣስረኒ፣ ካባይ ኣንገራርዩ ፍጹም ተደሚሩ፣ ካብ ቁራ ወፅየ ገጸይ ዘርእየሉ፣ ምስጋና እዩ ቋንቋይ ድምፀይ ዘስምዓሉ፣ ተመስገን እዩ ቋንቋይ ድምፀይ ዘስምዓሉ። ደጊም ዝሕዘኒ፣ ኩሉ ዝኣስረኒ፣ ካባይ ኣንገራርዩ ፍጹም ተደሚሩ፣ ካብ ቁራ ወፅየ ገጸይ ዘርእየሉ፣ ምስጋና እዩ ቋንቋይ ድምፀይ ዘስምዓሉ፣ ተመስገን እዩ ቋንቋይ ድምፀይ ዘስምዓሉ። ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ፣ ተመስገን ኢየሱስ። ብዘይ ቃላት የብለይን ንዓኻ ዝኸውን፣ ብዘይ ቃላት የብለይን ንዓኻ ዝኸውን፣ ብዘይ ቃላት የብለይን ንዓኻ ዝኸውን፣ ብዘይ ንሱ ቃላት የብለይን ንዓኻ ዝኸውን። ደጊም ዝሕዘኒ፣ ኩሉ ዝኣስረኒ፣ ካባይ ኣንከራርዩ ፍጹም ተደኪሩ፣ ካብ ቁራ ወፅየ ገጸይ ዘርእየሉ፣ ምስጋና እዩ ቋንቋ ድምፀይ ዘስምዓሉ፣ ተመስገን እዩ ቋንቋ ድምፀይ ዘስምዓሉ። ደጊም ዝሕዘኒ፣ ኩሉ ዝኣስረኒ፣ ካባይ ኣንከራርዩ ፍጹም ተደኪሩ፣ ተመስገን ትብለካ ደጋጊመ ደጋጊመ ተመስገን ትብለካ ደጋጊመ ደጋጊመ ተባረኽ ዝብለካ ደጋጊመ ደጋጊመ ተባረኽ ዝብለካ ደጋጊመ ደጋጊመ ልዕል በል ዝብለካ ደጋጊመ ደጋጊመ ልዕል በል ዝብለካ ደጋጊመ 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 ተባረኽ ዝብለካ ደጋጊመ ደጋጊመ። ሃሌሉያ። ተመስገን የሱስ። ሃሌሉያ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን፣ ኣይፍለን፣ ኣይፍለን ካባኻ። ኣይፍለን ካባኻ። ኣይፍለን ካባኻ። ኣይፍለን ካባኻ። ኣይፍለን ካባኻ። ሃሌሉያ፣ ሃሌሉያ። ኣይንወፅእን ኢና ካብቲ ናትካ ህልውና። ሃሌሉያ። ኣይንፍለን ኢና ካብቲ ጉንዲ። ሃሌሉያ፣ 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 ሃሌሉያ። ነቲ ሓደሽቲ ሰባት ገይሩ ሓደሽቲ ፍጥረት ዝገበረና ጎይታ ክብሪ ከነምፃሉ ኢና። ሃሌሉያ። ሓድሽ ፍጥረት ጌርካኒ ኢኻ እሞ ከኽብረካ እየ ክንብሎ ኢና። ሃሌሉያ። ሓድሽ ሰብ ጌርካኒ ኢኻ እሞ ክብሪ ክበካ እየ ክንብሎ ኢና። ሃሌሉያ። ሓድሽ ጸጋ፣ ሓድሽ ከኣልነት፣ ሓድሽ ምሕረት፣ ሓድሽ ፍቕሪ ስለ ዝሃብካኒ የመስግነካ ኣለኹ ክንብሎ ኢና። ሃሌሉያ። ሓድሽ ሰብ ገይሩኒ የሱሰይ፣ ታሪኽ ለዊጥዎ። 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 ተሰማሚዑ ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ። ተሰማሚዑ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ተሰማሚዑ ሰረገላ ናቱ፣ ሰረገላ ናቱ፣ ሰረገላ ናቱ። ተሰማሚዑ ሰረገላ የሱስ፣ ሰረገላ የሱስ፣ ሰረገላ የሱስ። ክምካሕ ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን ኣረ። ኣይኮነን ካብ ርእሰይ። ናተይ ዝብሎ የብለይ፣ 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 ናተይ ዝብሎ የብለይ። ተኾይነ ብኣኻ እየ ዝምካሕ፣ ናይ ርእሰይ ዝኾነ የብለይን ኣነ፣ የብለይን ኣነ፣ የብለይን ኣነ፣ የብለይን ኣነ። ክርኢ ከለኹ ውሽጠይ ኩሉ ጸግዕ፣ ስምካ ምስ ከበረ ሰላም ይወርድ፣ ካብ ልበይ ምስጋና መሊኡ ይፈስስ። ጸጋ ካባኻ፣ ሓይሊ ካባኻ፣ ክእለት ንስኻ፣ ምንጪ ንስኻ ኢየሱስ። ኣይኮነን ካብ ርእሰይ፣ ናተይ ዝብሎ የብለይ፣ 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 ናተይ ዝብሎ የብለይ። ክበር ኣብ ህይወተይ፣ ክበር ኣብ ህይወተይ፣ ኢየሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንስኻ ጥራይ ክበር ኣብ ህይወተይ፣ ክበር ኣብ ህይወተይ፣ ክበር ኣብ ህይወተይ፣ ኢየሱሰይ ጥራይ ንገስ ኣብ ህይወተይ፣ ንገስ ኣብ ህይወተይ፣ ንገስ ኣብ ህይወተይ። ምጥዓም ስምካ የሱሰይ፣ ብምንታይ ከመስግነካ፣ ብምንታይ ቃላት ይሓጽረኒ እወ ጎይታይ፣ ብምንታይ ከመስግነካ፣ ብምንታይ ምጥዓም ስምካ የሱሰይ፣ ብምንታይ ከመስግነካ፣ ብምንታይ ቃላት ይሓጽረኒ እወ ጎይታይ፣ ኣብ ቅድሚ ሹማምንቲ ትቖመለይ፣ ስለይ ትጣበቕ ትማጎተለይ፣ ንኹሉ ተትጋረይ ኣምጺኻዮ፣ ብሓይሊ ስልጣን ብስልጣንካ ስዒረዮ። ተመስገን ለካ ስምካ ዓብዩ፣ ተመስገን ለካ ስምካ ዓብዩ፣ ተመስገን ለካ ስምካ ዓብዩ፣ ተመስገን ለካ ስምካ ዓብዩ። ብምንታይ ከመስግነካ፣ ብምንታይ ነቲ ዓቢ ስምካ የሱሰይ፣ ብምንታይ ከመስግነካ፣ ብምንታይ ቃላት ይሓጽረኒ እወ ጎይታይ፣ ኣብ ቅድሚ ሹማምንቲ ትቖመለይ፣ ስለይ ትጣበቕ ትማጎተለይ፣ ንኹሉ ተትጋረይ ኣምጺኻዮ፣ ክፈትለይ ክርኢ ከለኹ ውሽጠይ ኩሉ ጸጊ ስምካ ምስ ከበረ ሰላመይ እውን ማንነት ምስጋና መሊኡ ይፈስ ጸጋ ካባኻ ሓይሊ ካባኻ ክእለት ንስኻ ምንጩ ንስኻ ኢየሱስ ኣይኮነን ካብ ርእሰይ ናተይ ዝብሎ የብለይ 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 ናተይ ዝብሎ የብለይ። ክዝምር እየ ክዝምር እየ ኣየቋርጽን ክዝምር እየ ክዝምር እየ ክዝምር እየ ኣየቋርጽን ክዝምር እየ ክዝምር እየ ክዝምር እየ ኣየቋርጽን ክዝምር እየ ክዝምር እየ ክዕልል እየ ኣየቋርጽን ክዕልል እየ ክዝምር እየ ኣየቋርጽን ክዝምር እየ ክዝምር እየ ኣየቋርጽን ክዕልል እየ። ሃሌሉያ። ሃሌሉያ። ክዕልል እየ ኣየቋርጽን ንዓኻ ክዕልል እየ። ነቲ ሓድሽ ሰብ ዝገበረና ክንዕልለሉ ኢና። ነቲ ዝለወጠና ጎይታ ንዕኡ ክንባርኾ ኢና። ሃሌሉያ። ክዝምር እየ ክዝምር እየ ኣየቋርጽን ንዓኻ ክዝምር እየ። ሃሌሉያ። ከመስግን እየ ኣየቋርጽን ንዓኻ ከመስግን እየ። ክዕልል እየ ክዕልል እየ ኣየቋርጽን ንዓኻ ክዕልል እየ። ኣብ መዝሙር ዳዊት 1 ከምዚ ይብል፣ ንሱ ከምታ ኣብ ወሰን ወሰን ወሓይዝ ዝተተኽለት ኦም ይኸውን፣ ዝገብሮ ኩሉ ይሰልጦ። ኣብ ኣምላኽ ዝተወከለ ኩሉ ኩሉ ግዜ እዩ ዝሰልጦ። ሃሌሉያ። ኣብኡ ዝተወከለ ይሰልጦ እዩ። ኣብኡ ዝተጸግዐ ይኸብር እዩ። ሃሌሉያ። ሓድሽ ሰብ ይኸውን፣ ጸጋ ይህልዎ፣ በረኸት ይህልዎ። ሃሌሉያ። ሃሌሉያ። መፍትሒ ይረክብ። ሃሌሉያ። ሃሌሉያ። በዚ ናይ ወንጌል ግዜስ ከምዚ ክመጸና ቀንዩ፣ ከምዚ ክንጽሊ ቀኒና። በቃ ሰብሲ በቃ ዘለዎ ፍታሕ ፈቲሑ ክኸይድ፣ በቃ ዘለዎ ተኣሲሩ ዘሎ ኩሉ ተፈቲሑ ክኸይድ። ሃሌሉያ። እንዳዘመርና ከለናስ መንፈስ ኣምላኽ ከምዚ ይብል ኣሎ። በቃ ሕማም ዘበለ ክፍወስ እዩ ሎማዓንቲ። ሃሌሉያ። ምንጋፍ ክኸውን እዩ። ሃሌሉያ። ምብርታዕ ክኸውን እዩ ይብል ኣሎ። ሃሌሉያ። ክዝምር እየ ክዝምር እየ ኣየቋርጽን ንዓኻ ክዝምር እየ። ሰይጣን ክርሕቕ እዩ እንዳዘመርና። ክዝምር እየ ክዝምር እየ ኣየቋርጽን ንዓኻ ክዝምር። እቲ ንዓና ሓድሽ ሰብ ዝገበረ ንኣሕዋትና ሓድሽ ሰብ ክገብር እዩ ሎማዓንቲ። ኣሜን። ሃሌሉያ። ናይ ወንጌል መንፈስ፣ ሃሌሉያ። ናይ ምፍታሕ መንፈስ ኣብ ከባቢና ኣብ ዙርያና ኣሎ። ተመስገን። ሃሌሉያ። ጎይታ ንባርኸካ ኣለና ስለዚ መንፈስ እዚ፣ ስለ ምሕረትካን ስለ ለውሃትካን ተመስገን። ሃሌሉያ። ጎይታ የሱስ ይባረኽ። ማእኸልና ዘሎ መንፈስ ኮይና ንጸሊ። እግዚኣብሔር ይባረኽ። ሃሌሉያ። ክዝምር እየ፣ ክዝምር እየ፣ ኣየቋርጽን ንዓኻ ክዝምር እየ። ክዕልል እየ፣ ክዕልል እየ፣ ኣየቋርጽን ንዓኻ ክዕልል እየ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውና፣ ደስታዬ ያለበት ያለፈው ሰላም መገኘት ነው መዋያ ማደሪያዬ። በቃኝ የማልለው፣ ይለፈኝ የማልለው፣ ሰለቸኝ የማልለው ያንተ ህልውና፣ ደስታዬ ያለፈው ሰላም መገኘት ነው መዋያ ሼራ ባጋባጋ። አውቀዋለው ጠረን መዓዛ ይለያል ቤት እሱን ሳገኝ እረሳለሁ ምድር ላይ መኖሬ ላፍታ። እዚ መንፈስ እዚ ኣብ ማእኸልና መሊሱ ይብዝሓልና። ህልውና እግዚኣብሔር ኣብ ማእኸልና መሊሱ ይግነን። ሃሌሉያ። ንዕድሜና ሙሉእ የዋፃና እዩ እዚ ህልውና እዚ። Thank you, Father God. We give you praise and we give you honor. Thank you, Lord. Thank you, Lord. ሃሌሉያ። ነመስግነካ ኣሎና፣ ንባረኸካ ኣሎና፣ ነዕብየካ ኣሎና። ይግባእካ እሞ እቲ ክብሪ፣ እቲ ናእዳ ናባኻ ነምጽኦ ኣለና። ከማኻ ዝበለ ንዓና ኣምላኽ የልቦን። ብኢየሱስ ክርስቶስ ስም ኩሉ ክብሪ ንዓኻ ይኹን። ከምዚ እናኣኻኸብካ ክትባርኸና ዝፈተኻ ጎይታ፣ ጽላል ዝኾንካና ጎይታ፣ ብሽም የሱስ ነኽብረካ ኣሎና። እግዚኣብሔር ዘለዓለማዊ ኣምላኽና፣ ስለቲ ንፈትዎ ህዝቢ፣ ነፍቅሮ ህዝቢ፣ ካብኡ ዝኾንና ህዝቢ፣ ደጊምና ከምቲ ኩሉ ግዜ ሰንበት ንገብሮ፣ ሕጂ እውን ብእምነት ኣባኻ ብምውካል ብየሱስ ክርስቶስ ስም ንጽሊ ኣሎና። ንስኻ ካብቲ ዘይውዳእ ሪቕ ምልኣትካ ጎይታ፣ ንህዝብና ዝኸውን ጽቡቕ ነገር ኣሎካ እግዚኣብሔር ኣምላኽ። ከምተን ንኹለን ሃገራት ዕድል ዝሃብካየን፣ ነዚ ህዝቢ እዚ ድማ ንስኻ ዝሓዛእኻሉ፣ ንስኻ ዝመኸርካሉ፣ ንስኻ ዝዓቖርካሉ ጽቡቕ ነገር ስለ ዘሎ ጎይታ ነመስግነካ ኣሎና። ክብሪ ንህበካ ኣሎና። ከይኮኖ ከሎ ንባርኸካ ኣሎና። ህዝብና ብወንጌል ስለ ዝትንከፍ ናብ ምድሓንካ ናብ ደንበኻ ስለ ተምጽኦ እግዚኣብሔር ኣቦ ነመስግነካ ኣሎና። ጎይታ እሙን ኢኻ ንስኻ፣ ትኽእለሉ ኢኻ፣ ከመይ ከም ትገብሮ ንስኻ ትፈልጠሉ ኢኻ እሞ ነመስግነካ ኣሎና። ጎይታ እግዚኣብሔር ኣምላኽ ብየሱስ ክርስቶስ ስም ሰላምን ደሓንን ኣብ ምድርና ይብዛሕ። ሰላም ይኹን ጎይታ። ኣብተን ኣብ ዙርያና ዘለዋ ሃገራት እውን ሰላም ይኹነለን ጎይታ። ታዕታዕን ምጥሓስን ውግእን ኣውያትን ኣይኹን ጎይታ። ብየሱስ ክርስቶስ ስም ብሰላመን ሰላም ክኾነላ ምእንቲ፣ ሰላም ክኾነለን ንኢትዮጵያ፣ ንግብፂ፣ ንሱዳን፣ ንሶማልያ፣ ንጅቡቲ፣ ንኻልኦት ኩለን ኣብቲ ከባቢ ዘለዋ ብየሱስ ስም ንባርኸን ኣለና። ስለ ካናዳ እውን ነመስግነካ፣ ስለ ኣልበርታ፣ ስለ ካልግሪ ነመስግነካ ኣሎና። በረኸትካ ኣብዛ ምድሪ እዚኣ ክኸውን ንጸሊ። እዛ ምድሪ ድማ ኣሕሊፍካ ክትበና ይጸሊ ኣለኹ። እሙን ኢኻ እሞ ነመስግነካ። ክብሪ ኩሉ ንዓኻ ይኹን ብሽም የሱስ፣ ኣሜን። እስኪ ድሙቕ ዕልልታን ጣቕዒትን ነዚ ጎይታ። ሃሌሉያ። ክብሪ ንኣምላኽ ይኹን። የሱስ ጎይታ እዩ። እንኳዕ ብደሓንን ብሰላምን ናብ ጴንኤል ቤተክርስትያን መጻእኩም። እግዚኣብሔር ይመስገን። ኣምላኽ ኣብዚሑ ኣዕዚዙ ይባረኩም። ካብ ዘለኹም ብድድ ኢልኩም ንሓደ ንኽልተ ሰብ ሰላም ክትብልዎ ክሓተኩም እየ። እግዚኣብሔር ይመስገን። ብሰላምታ ዝሓልፍ በረኸት እውን ስለ ዘለና እግዚኣብሔር ይመስገን። ፒስ ቱ ዩ ጥራይ በልዎ። ሰላም ንዓኻ ይኹን ጥራይ በልዎ። ካልኣይ ትብልዎ። ሰላም ንዓኺ ይኹን፣ ሰላም ንዓኻ ይኹን ጥራይ በልዎ። ሃሌሉያ። ፒስ ኣንቱ ዩ በልዎ። ሃሌሉያ። ሰላም ይብዝሓልካ፣ ሰላም ይኹነልካ፣ ሰላም ኣብ ጥዕናኻ፣ ሰላም ኣብ ኣእምሮኻ፣ ሰላም ኣብ ኩልንትናኻ፣ ሰላም ኣብ ሓዳርካ፣ ሰላም ኣብ ፋይናንስካ፣ ሰላም ኣብ ምእታውካ ምውጻእካ፣ ኣብ ምድቃስካ፣ ምግምሳስካ፣ ምትሳእካ፣ ኣብ ምኻድካ ምውጻእካ ምእታውካ፣ ሰላም ክርስቶስ የሱስ ይብዝሓልካ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ድማ ንልብኹምን ንሓሳብኩምን ብክርስቶስ የሱስ ገይሩ እንታይ ክገብሮ እዩ? ክሕልዎ እዩ። ሰላም ክርስቶስ ኣብ ልብኹም ይግዛእ ይብል ኣለኹ። እቲ ካብ ኩሉ ኣእምሮ ዝበልጽ ሰላም ኣምላኽ ንልብኹምን ንሓሳብኩምን ብክርስቶስ የሱስ ገይሩ ይሓልዎ ይብል ኣለኹ። ሰላም ክርስቶስ ኣብ ልብኹም ይግዛእ። ሃሌሉያ፣ ሃሌሉያ። ኢየሱስ ጎይታ እዩ። ሰላም ኣብ ዘይኮነ ነገራትኩም ብሽም የሱስ ሰላም ይኹን እብል ኣለኹ። ኣሜን። በቃ ሰላም ይኹን። ሃሌሉያ። ፒስ ቱ ዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። እቲ ናይ ሰላም ኣምላኽ ኣብ ማእኸልና ኣሎ። እቲ ናይ ሰላም ኣምላኽ ኣብ ውሽጥና ኣሎ። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እንኳዕ ብደሓን ብሰላም ብድጋሜ መጻእኩም። ማይ እንዳዘነበ ኢኹም መጺኹም። ኣምላኽ ይባርኽኩም። ዋጋ ከፊልኩም መጺኹም ኣለኹም። እግዚኣብሔር ኣብዚሑ ኣብዚሑ ይባርኽኩም። ንመጀመርታ ግዜ ኣብ ማእኸልና ዝመጸ ጋሻ እንተ ደኣ ኣለና፣ ሰላም ክንብል ባህ ይብለና። ነጋሽ ዝግባእ ኣቀባብላ ክንገብር ደስ ይብለና። ስለዚ ሎሚ ንመጀመርታ ግዜ ዝመጸ ሰብ እንተ ደኣ ኣሎ ኢዱ ንምልክት የርእየኒ እሞ፣ እንኳዕ ደሓን መጻኻ መጻእኪ ክንብል ንደሊ። እግዚኣብሔር ይመስገን። ኤኒዋን ኒውካመር? ኦኬ። ክህበኪ እዩ ማይክሮፎን እሞ ሽምክን ካበይ ከም ዝመጻኽን ንገርና። ትስእ ኢልኪ። Thank you. ሰላም ኣምላኽ ንዓኹም ይኹን። ዲያና በሃል ካብ ሞንትሪያል። ዲያና ካብ ሞንትሪያል፣ እንኳዕ ደሓን መጻኺ ዲያና። Thank you ዲያና፣ እንኳዕ ደሓን መጻኺ። ካልኦት ኣጆም ኢድኩም ዊጥ ኣቢልኩም ኣብ ናይ ዲያና ኣምላኽ ይመስገን። ካብ ካልጋሪ፣ ካብ ካልጋሪ ወጻኢ ዝኾነ ጋሻ እንተለና ኣተባብዕዎም እስክሞም ዝመጸኹም ሰባት የብልናን። ሎሚ ጋሻና ዲያና ጥራያ። ጽቡቕ እምበኣር ንዲያና እስኪ ሕፍስ ዝበለ ጣቕዒት ጌርኩም እንኳዕ ደሓን መጻኺ በልዋ። ሃሌሉያ። Thank you ዲያና፣ ኣምላኽ ይባርኽኪ። እምበኣረይ ንዲያናን ነቶም ዝጸናሕናን ኩላትና ሰሙናዊ ዘለና መደባት ነዚ ይመስል ከላልየኩም እየ። ሰሉስ ኩሉ ግዜ ወጋሕታ ሰዓት 6:30 ዝጅምር፣ ካብ 5:30 ዝጅምር ክሳብ 6:30 ከኣ ዝጸንሕ ናይ ጸሎት ናይ ዙም ንኩላትና ክፉት እዩ። መጺና ኣብዚ ኩላትና መጺና ንጸሊ። ንግሆ ጸጋ ጸጊብና ገጽ ጎይታ ደሊና ስራሕናን ትምህርትናን ንኺድ። ኣምላኽ ይመስገን። ዓርቢ እውን ንደቂ ኣንስትዮ ጥራይ እያ እዚኣ፣ ሰዓት 5 ክሳብ ሰዓት 6። ኩልኽን ደቂ ኣንስትዮ ጎይታ ይባርኽክን፣ መጺኽን ጸልያ። ኣምላኽ ይባርኽክን ስለቲ ከይቋረጽክን ትጽልያልና፣ ነገልገልቲ፣ ንማሕበር ኣምላኽ፣ ስለ ኩሎም ደቅና፣ ስለ ኩሎም ኣገልገልቲ ትጽልያ። ኣምላኽ ብጣዕሚ ኣብዚሑ ይባርኽክን። ንስኽን ክትጽልያ ከለኽን እዚ ማሕበር ጽቡቕ እዩ ዝኸውን እሞ ስለ ምጽላይክን thank you ክብለክን ይደሊ። ሮብዕ ካብ ሰዓት 6 ምሸት ኣብዚኣ ተራኺቦም ናብዛ ከተማና እዚኣ ዝወፍሩ ወንጌል ሒዞም ነዛ ከተማ እዚኣ ዘበስሩ ብሩኻት ኣሕዋት ኣለዉ። ስለዚኦም ኣምላኽ ይመስገን። ስለዚ እቲ ሓደራ ናይ ኩላትና እዩ። ኣብዚ መጺና ጆይን ጌርና ምስኦም ጸሊና ወንጌል ናብዛ ከተማ እዚኣ ከነብጽሕ ድማ ናይ ኩላትና ሓላፍነት እዩ እሞ እቲ ደገ ክፉት እዩ። እዚ ሒዝናዮ ዘለና ወርሒ ናይ ወንጌል ወርሒ እዩ። እዚ ሎማዓንቲ ዘለና ኮንፈረንስ እውን ካብ ዓርቢ ዝጀመረ ትማሊ ዝነበረ ሎሚ እውን ዝቕጽል ናይ መወዳእታ ሎሚ ዘሎ ብወንጌል ኢና እቲ ኮንፈረንስ ጌርናዮ ዘለና ብምዝርጋሕ ወንጌል ዘካተተ ማለት እዩ። ስለዚ ወንጌል ኩሉ ግዜ መዓልቲ ይብሉ ግዜ ይብሉ ጥራይ ፎኮስና ኣብኡ ክበዝሕ ምእንታን ንምባል ኢና ወርሒ ጁን ንወንጌል ኢልና እምበረ ወንጌል ኩሉ ግዜ ኣብዛ ከተማ እዚኣ ከነብፅሖ ኣሎና። ኣምላኽ ይመስገን። ካብቲ ሰለስተ ኣብዚ ከባቢ ን4 ዓመት ዝኸይድ ሒዝናዮ ዘለና ዓብዪ ቫልዩ ነገር ብዛዕባ ወንጌል ተዳእሎ ድማ ንኩላትና ዝምልከት ማለት እዩ። ኣብ 3 ወርሒ ዝኸውን ሓደ ሰብ መሓዛ ብምግባር ተኸታታሊ ግዜ ሻሂ ቆፀራ እናገበርና ሻሂ ብምስታይ ራይድ ተድልዮ ራይድ ብምሃብ ገለ እውን ክንሕግዞ ዘለና ነገር ሓገዝ ብምሃብ ኣዕሩኽ እናገበርና ኣንፈትና ንምድሓኑ ዘተኮረ ከምዚ ዓይነት ክንገብር ሓንቲ ካብተን ሰለስተ ነዚ ዓመት እዚ ወይ ከዓ ንዝመፅእ 4 5 ዓመት ዘለና መደብ እዚ እዩ። ስለዚ ኩላትና ዓርኪ ምግባር መሓዛ ምግባር ኣይንረስዕ ኢና። እግዚኣብሔር ይመስገን። ሻሂ ምስታይ ኣይትረስዑ። ብገንዘብና ወንጌል ንቕድሚት ይበል። ኣሜን ዶ ክሰምዕ? ስለዚ እግዚኣብሔር ይመስገን። ኣሕዋቴ በቃ እዛ ከተማ እዚኣ ብዙሕ ሰብ እዩ ዘለዋ። ኣነ ንስኻትኩምን ድማ ኢና ተስፋቶም ዘይደሓኑ ሰባት። ንሕና ስቕ እንተኢልና ወደ ሓደ ዝኸውን ነገር የለን። ንሕና እንተወፂና ግና እቲ ስራሕ ሽዑ እዩ ዝስራሕ እሞ፣ ስለዚ ሓደራኹም ናይ ኩላትና እዩ እሞ እዚ ኢደይ ኢድካ ክንበሃል ይግባኣና እዩ። ዓርቢ ሰዓት 7 ንኩሎም ደቅና ካብ 13 ዓመት ንደሓር ዘለዎ ማለት እዩ ናይ እንግሊዝኛ ሰርቪስ ኣለዎም ኣብዚ። ስለዚ ኣብዚ ግዜ እዚ ፅቡቅ ገይሮም ኣብ ጎይታ ተተኺሎም ቃል እግዚኣብሔር ተማሂሮም ደቅና ከዓብዩልና ምእንቲ ረዲና መፅሓፋቶም ሂብና ምዒድና ምስ ደዶም እግዚኣብሔር ይመስገን ንዖም ዝግባእ ዝተመጠነ መግብን ናይ ኣምልኾ ግዜን ስለ ዘሎ ኣብዚ ክመፁ ነሰንዮም ንደቅና። እግዚኣብሔር ይመስገን። ቀዳም ናይ ጸሎትን ናይ ትምህርትን ግዜ ኣሎና። ሰዓት 5 ይጅምር ክሳብ ሰዓት 8 ማለት እዩ። እዚ ቀንዲ ናይ ቤተክርስትያንና ናይ ጸሎት ግዜ እዩ። ኩላትና ኣብዚ መፂና ገጽ ጎይታ ክንደሊ እቲ ማዕጾ እቲ ደገ ክፉት እዩ። ኣምላኽ ይመስገን። ካብኡ 8:30 ክሳብ 10:30 መደብ መንእሰያት ብትግርኛ ድማ ኣሎና። ክሳብ 10:30 ይጸንሕ። ጽቡቕ መንፈስ ኣለዎም ደቅና፣ ብሓንሳእ የምልኹ፣ ቃል እግዚኣብሔር ይመሃሩ። ኣብዚ እውን ኩላትና ዕዱማት ኢና መፂና ንካፈል ኢና። እግዚኣብሔር ይመስገን። ሰንበት ከምቲ ኩላትና ንፈልጦ ክልተ እብረ ኣለና። 9 ጀሚሩ 11 ዝውድእ ቀዳማይ እብረ፣ ካልኣይ እብረ ድማ ካብ ሰዓት 11:30 ክሳብ ሰዓት 1:30 ዝጸንሕ ካልኣይ እብረ ኣለና። ሓንቲ ነገር ካባኹም ንደልያ፣ እቶም ኣገልገልቲ ዝኾንኩም ኣብታ ቀዳማይ እብረ ብብዝሒ ክትሳተፉ ንደልየኩም። እዚ ካልኣይ ሞስትሊ ንሓደሽ ይኸውን ንደልዮ ማለት እዩ። ክሳዕ ኩላትና ገዛ ዓዲግና ብሓደ ኣብ ሓደ እብረ ክሳዕ ንኸውን እግዚኣብሔር ይመስገን በዚ ክንተሓጋገዝ ይግባአና እዩ። ከምኡ እውን ኣብ ግዜና ኣብ ሰዓትና ብምምፃእ ድማ እዚ ፅቡቕ ባህሊ ስለ ዘለና ነኽብሮ፣ ኩሉ ግዜ ንሓዞ ኢና። እግዚኣብሔር ይመስገን ኣብ ግዜና መፂና ንካፈል ኢና። ኣብ ዝተፈላለየ ቦታት መፅናዕቲ መፅሓፍ ቅዱስ እውን ኣሎና እዩ። ኣብ ሰዓት እዚ ከባቢ 13 ዝኸውን ናይ መፅናዕቲ መፅሓፍ ቅዱስ ኣባይትታት ኣሎና። ገሊኡ ዊክደይስ እዩ፣ ገሊኡ ንግሆ እዩ፣ ገሊኡ ናይ ምሸት እዩ። ስለዚ ኣብቲ ዝጥዕመኩም ክትሳተፉ እዚ ብጣዕሚ ኣገዳሲ እዩ። ስለዚ ንኩልኻትኩም እዚ ዕድመ እዚ እውን ነቕርበልኩም። እግዚኣብሔር ይመስገን። ወርሒ ሰነ ናይ ወንጌል ወርሒ ኢልና ኢና ክንከይድ ቀኒና ዘለና። ሕጂ እዛ ትመፅእ ዘላ ወርሒ ናይ ሓምለ ድማ ጁላይ ማለት እዩ፣ ናይ ሕብረት ግዜ፣ ኣብ ማእኸልና ዘሎ ሕብረት ፅቡቕ ጌርና ንሕልወሉ ንሕድሰሉ ወርሒ ጌርና እታ ኮኔክት ትብል ካብተን ሓሙሽተ ቫልዩ ክብርታትና ኢልና ዝሓዝናያ እታ ሓንቲ እታ ኮኔክት ትብል እያ፣ ሕብረት ማለት እዩ። ኣብ ንሓድሕድና ዘሎ ሕብረት እግዚኣብሔር ይመስገን ኣብኡ እንዳዓየና ክንቅኒና ዝመፅ ዘሎ ወርሒ። ሕጂ ብድፍኑ እቲ ዘለና መደብ ነታ ወርሒ እቲኣ እነግር ኣለኹ። ካብ ዝመፅእ ሰንበት ግና እቲ ኩሉ ሰናብት ዘለና መደባት እንታይ ይመስል ድማ ካብ ዝመፅእ ዘሎ ሰንበት እናፍለጥናኩም ክንከይድ ኢና። ስለዚ ኣብ ንሓድሕድና ዘሎ ሕብረት ክጠንክር ክዓቢ ኣብ ቦትኡ ክኸውን ናይ ነፍሲ ወከፍና ሓላፍነት እዩ። በዚ ኩላትና ክንዓይ ድማ ይግባአና እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን ዶ? ክብሪ ንኣምላኽ ይኹን። ሕጂ ንጎይታ ድማ ብግዜና ብሰዓትና ብመዛሙራትና ብቓላትና ከም ዘምለኽናዮ ድማ ሕጂ ድማ በቲ ዝሃበና ጥዕና ሂቡ ወፊርና ክንኣቱ እሞ ሓይሊ ረኺብና ድማ ገለ ከነኻዕብት ዝገበረና ጎይታ ክንእመኖ ኢና። ካብቲ ዝሃበና ደስ ኢልና ድማ ንወንጌል ዝኸውን ንቤት ጎይታ ዝኸውን ድማ ክንህብ ኢና። እግዚኣብሔር ይመስገን። ስለዚ እግዚኣብሔር ይመስገን። እቲ ቆጢቡ ዝዘርእ እንታይ ዝገብር ኢልና መፅሓፍ ቅዱስና? ቆጢቡ ድማ ይዓፅድ ኢልና ኣሎ። እቲ ብልግሲ ዝህብከ ብልግሲ ድማ እንታይ ይገብር ኢሉ? እንታይ ደኣ ኣብዚኣ ገንዘብ ምስ ኮነ ደኣ እታ ድምፅኹም ደኣ ውሕድ ኣቢልኩማ ደኣ? ናይ እምነት ሰባት ኢና ንኾን፣ ኣብ ኩሉ ክንጨድር ኢና። ኣሜን ዶ? እስኪ ደድሕረይ በሉ እምበኣር፣ እቲ ቆጢቡ ዝዘርእ በሉ፣ ቆጢቡ እዩ ድማ ዝዓፅድ። እቲ ብልግሲ ዝዘርእ ወይ ዝህብ ከዓኒ ብልግሲ ድማ ይእክብ እዩ። ኣምላኽ ይመስገን። ስለዚ ኢድካ ከምዚ ጌርካ ክትሰድድ ከለኻ፣ ሓንቲ ዘይትሪኣ ኢድ ድማ ብላዕሊ ከምዚ ኢላ ናባኻ ትመጽእ ኢድካ ኣላ። ኣረ ኣሜን ክሰምዕ። እዚ ፕሪንስፕል ናይ ኣምላኽ እዩ፣ ኣይልወጥን እዩ። ስለዚ ክትህቡ ከለኹም ደስ ኢልኩም ሃቡ። ግዜኹም ኣብ ቤት ኣምላኽ ተሂብኩም ደስ ኢልኩም ግዜኹም ሃቡ። ገንዘብ ክትህቡ ከለኹ ኸ ደስ ኢልኩም ገንዘብኩም ድማ ሃቡ። ኣምላኽ ይመስገን። ኣረ ኣሜን ዶ ክሰምዕ። ኣብዛ ምድሪ እዚኣ ክንመጽእ ከለና ኣነ ሳንቲም ከይሓዝኩ እየ መጽኤን ኣብዛ ምድሪ እዚኣ። ሲሪየስሊ፣ ኣብዛ ምድሪ ምስ መጽኹ ግን ካዕበት ባሪኽኒ ኣሎ እግዚኣብሔር። እረ ክብሪ ንሽሙ ይኹን። ተባሪኸ ድማ ንወንጌል ድማ ገንዘበይ ክኸውን ድማ ይግባእ እዩ። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ ምስ ኣገልገልቲ ኮይንና ክንጽሊ ኢና። ኩላትና እቲ ንህቦ ኣብ ኢድና ሒዝና ክንጽሊ ኢና። እግዚኣብሔር ይመስገን። ምስ ዓወት ሓውና ኮይና ክንጽሊ ኢና። እሺ እምበኣር ንጸሊ። ኢየሱስ ጎይታ እዩ። ሃሌሉያ፣ ሃሌሉያ። ቅዱስን ዘለኣለማውን እግዚኣብሔር ኣቦ፣ ብወድኻ ብኢየሱስ ክርስቶስ ስም ደጊምና ነመስግነካ ኣለና። እግዚኣብሔር ኣቦ፣ ከምዚ ዝበለ ዕድል ስለ ዝሃብካና ጎይታ ነመስግነካ ኣለና። እግዚኣብሔር ኣቦ፣ ብመዝሙር ብኣምልኾ ባህ ኢሉና ከነምልኸካ ጸኒሕና እሞ ጎይታ፣ ሕጂ ድማ እግዚኣብሔር ኣቦ፣ ናይ ፍቕሪ ህያባትና ሒዝና ኣብ ቅድመኻ መጺና ኣለና ጎይታ። እግዚኣብሔር ኣቦ፣ ንስኻ ከተፍቅረና ከለኻ ኩሉ እንትናኻ ሂብካ ኢኻ ኣፍቂርካና እሞ ጎይታ፣ እግዚኣብሔር ኣቦ፣ ሕጂ ድማ ንሕና ዘለና ኩሉ ናይ ፍቕሪ ህያባትና ሒዝና ናባኻ መጺና ኣለና። ብሽም የሱስ ክርስቶስ ንስኻ ናይ ምብዛሕ ኣምላኽ ኢኻ። ብባህሪኻ ንስኻ ናይ ምብዛሕ ኣምላኽ ኢኻ እሞ እግዚኣብሔር ኣቦ፣ ኩሉ ሒዝናዮ ዝመጻና እግዚኣብሔር ከተብዝሖ ከተኻዕብቶ ብሽም የሱስ እጽሊ ኣለኹ። ጎይታ ብሽም የሱስ ክርስቶስ ኩሉ ዘዋጻናዮ ህያባት ጎይታ፣ ሃሌሉያ፣ ንወንጌል እግዚኣብሔር ኣቦ፣ ንዘይደሓኑ ኣሕዋትና ንኽበጽሕ እግዚኣብሔር ኣቦ፣ ንስኻ ክትጥቀመሉ ኣብ ቤትካ እግዚኣብሔር ኣቦ፣ ንብዙሕ ንበረኸት ክትገብሮ ብሽም የሱስ እጽሊ ኣለኹ። እግዚኣብሔር ኣቦ፣ ደጊምና ድማ ስለ ምድሓንና ነመስግነካ ኣለና። እዚ ቅንያት እዚ ናይ ወንጌል ቅንያት እሞ ጎይታ፣ ምድሓንና ክንዝክረሉ ዝቐነና ግዜ እሞ ጎይታ እግዚኣብሔር ኣቦ፣ ክንድሕን ሓሲብናዮ ዘይንፈልጥ ጎይታ፣ ስለ ዘድሓንካና እግዚኣብሔር ኣቦ፣ ብሽም የሱስ ክርስቶስ ደጊምና ነመስግነካ ኣለና። ብሽም የሱስ ክርስቶስ እዚ ክንዘርኦ ዝቐነና እግዚኣብሔር ኣቦ፣ በቒሉ ድማ ብዙሓት ኣሕዋትና ድሒኖም ኣብዚ ምሳና ስለ ንሪኦም ከይኮነ ከሎ ቀዲምና ክብሪ ንህበካ ኣለና። ብሽም የሱስ ክርስቶስ ግዜና ድማ ሕጂ ንዓኻ ኣሕሊፍና ንህበካ። ሃሌሉያ። ብሽም የሱስ ኣሜን። እግዚኣብሔር ይመስገን። ከመይ ጸኒሕኩም? ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። እግዚኣብሔር ይመስገን። ሓንቲ ኣናውንስመንት ክውስኽ እሞ ብድሕሪኡ ነቢይ ምስጉን ናብዚ ክጽውዕ። እግዚኣብሔር ይመስገን። ኣብ ዝሓለፈ ግዜ እሲ ሓውና ኣፋሊጡና ነይሩ፣ ናይ ሰመር ናይ ዩዝ ፕሮግራም ኣሎና ናይ ሽዱሽተ ሰሙን ዝኸይድ እሞ ብዛዕባ እዛ ፕሮግራም እዚኣ ንእሽተይ ክገልጸልኩም እሞ ወለዲ ጽቡቅ ጌርና ናብዚ ፕሮግራም ደቅና ክነሳተፎም መታን። እግዚኣብሔር ይመስገን። ካብቲ ክብርታትና ሓንቲ ሲ ነቲ መጻኢ ወለዶ ኣብዚኣ ዘላትና ሲ ንሕብሕብ ትብል እያ። እግዚኣብሔር ይመስገን። ስለዚ ሓደ ንገብሮ ነገር እዚ እሞ ቤተ ክርስቲያን ምስ ወለዲ ኮይና እያ ትገብሮ እሞ ኩላትና ብሓደ ሰሚርና ክንከዶ መታን። እዚ ሽዱሽተ ሰሙን ዝኸይድ ፕሮግራም ዝተዳለወልና እሴ ሓውና ጽቡቅ ገይሩ በብሰዓታቱ እንታይ ከም ዝግበር ዘሎ ገለ ኩሉ ኮኦርዲኔት ይገብር ይሰርዕ ኣሎ። እግዚኣብሔር ይመስገን። ስለዚ ጽቡቅ ግዜ ክህልወና እዩ። ስለዚ ደቅና ክነመዝግቦም ኢንከሬጅ ይገብረኩም። ኣብ ሰለስተ ነገራት ደድሓበ እዩ። ሓደ ናይ እምነት ፋውንዴሽናል ነገር ክመሃሩ መታን ማለት እዩ። ካልኣይ ድማ ላይፍ ስኪል ክመሃሩ መታን ኣብዚ ሽዱሽተ ሰሙን። ሳልሳይ ድማ ሰመር እዩ። ስለዚ ሓቢሮም ኢንተርቴን ክኾኑ መታን ማለት እዩ። እግዚኣብሔር ይመስገን። ሕጂ ኣብቲ ኢንተርቴይንመንት ዝፃወትሉ መዓልታዊ ብዙሕ ነገራት ተዳልዩሎም ኣሎ። ካብኡ ሓደ ሕጂ ቡክ ንገብረሎም ኣለና፣ መሐንበሲ ቦታ። ስለዚ ከይዶም ኣብ ሰሙን ሓንሳእ ኣብኡ ክህንብሱ ክፃወቱ ግዜ ከሕልፉ እዮም። ከምኡ ዝኣመሰለ ኢንተርቴን ዝኾኑሉ ነገር ይዳለወሎም ኣሎ። ከምኡውን ድማ ከም ዝበልክዎ ላይፍ ስኪል ዝመሃሩሉ ድማ ሓደ ካብኡ ሕጂ ንምህሮም፣ ንኣብነት መናእሰያት ከለዉ ሕጂ ድራይቪንግ ገለ ክጅምሩ እዮም። ስለዚ ጎማ ነፊሳ ከመይ ይቅይርዋ ገለ እዚ ዓይነት ኣብዚ ኣብ ማእኸልና ምስ ዘለዉ ጋራጅ ዘለዎ መካኒክ ገለ ዝኾኑ ምሳታቶም ኣሬንጅ ንገብር ኣለና። ከምዚ ዓይነት ላይፍ ስኪል ይመሃሩ ማለት እዩ። ሳልሳይ ድማ መሰረታዊ ዝኾነ ናይ መፅሓፍ ቅዱስ ትምህርትታት ድማ ኮርስታት ድማ በብቲ ሰዓታቱ ነዳልወሎም ኣለና። ካብቲ ዝተዳለወሎም ሓደ ትምህርቲ ሓደ ሲ ንኣብነት ክገልፀልኩም ዳግ ዝበሃል ኣብዚ 45 ዓመታት ድኸውን ፓስተር ዝገበረ ሕጂ ናይ መፅሓፍ ቅዱስ መምህር ኣሎ። ሪታየር ገይሩ እዩ። ደቁን የዕብዩ፣ ወዲ እውን ድማ ፓስተር እዩ። ስለዚ ንሱ ብዛዕባ እምነት ብፍላይ ድማ ናብ ኮሌጅ ገለ ከዱ ከለዉ ድፍትኖም ዓይነት ነገራት ሲ ንኡ ፅቡቅ ገይሩ ሓደ ኮርስ ክህቦም እዩ። ስለዚ ሲስተም ባዕሉ እውን ከመይ ንእምነቶም ሲ ሪጀክት ዝገብር ዓይነት ኮይኑ ዲዛይን ከም ዝኾነ ካብ ንሕና ንነግሮም ቤተሰብ ማለት እየ። ሓደ ካልእ ከምኡ ክነግሮም ከሎ ድማ ፅቡቅ እዩ። ምክንያቱ ንሕና ከምዚ ካብ ኣፍሪካ ዘምፃእናዮ ጥራይ ገይሮም ከይሓስብዎ ማለት እዩ። ስለዚ ብጣዕሚ ፅቡቅ መደብ እዩ ተዳልዩሎም ዘሎ። ስለዚ ኢንከሬጅ ይገብረኩም። ሎም መዓልቲ እቲ ሊንኩን ክለኣኸልና እዩ። ምስ ተወድአ ድማ ፕሮግራም ክተመዝግብዎም። እቲ ቦታ ፅበት ስለ ዘሎ ሊሚትድ እዩ እቲ ነምበር። ስለዚ ፈርስት ካም ፈርስት ሰርቭ እዩ። መጀመርያ መፂኡ ዝተመዝገበ እታ ምስ መልአት መሊኣ ኣላ። ስለዚ እዚኣ ኣቐዲምና ንነግረኩም፣ ኣቐዲምኩም ክተመዝግብዎም ኢንከሬጅ ንገብረኩም። ብዙሕ ወፃኢታት ኣለዎ፣ ግን ገለ ወፃኢታቱ ንምሽፋን ሲ ክነመዝግቦም ከለና 100 ዶላር ንሓደ ቆልዓ ክንከፍል ኢና ማለት እዩ። ሽዱሽተ ሰሙን እዩ ዝኸይድ ሰብዎ፣ እቲ መሀንበሲ ጥራይ ተሓሲብኩሞ ናብኡ ክበፅሕ እዩ ማለት እዩ። ስለዚ ካልእ መደባቱን ብዙሕ ኣለዎም። ስለዚ እዚኣ ክትገብሩ ኢንከሬጅ ይገብረኩም። ጎይታ ይመስገን። ሕጂ ብምቕፃል ናብ ቃል እግዚኣብሔር ክንሓልፍ ኢና። እዚ ካብ ዓርቢ ዝጀመረ ንመናእሰያትና ትማሊ ቀዳም ዝቐፀለ፣ ሎሚ ድማ ኣብ ክልቲኡ እብረታት ዝኸይድ ዘሎ ብዛዕባ ወንጌል ዝተዳለወ ኮንፈረንስ እዩ። ወንጌል ንዞም ኣብ ደገ ዘለዉ ጥራይ ዘይኮነስ ንኣመንቲ እውን የድሊ እዩ። ባይዘወይ ጳውሎስ ነቶም ናይ ሮሜ ኣመንቲ ክፅሕፈሎም ከሎ ኣብ ምዕራፍ 1 እንታይ ኢልዎም መስለኩም? ንኣኻትኩም ድማ ኣብ ሮሜ ንዘለኹም ሲ ወንጌል ክሰብከልኩም ተዳልየ ኣለኹ እዩ። ስለዚ ወንጌል ንሕና እውን ሲ ክንሰምዖ ይግባእ። ምድሓንና ንዝክር፣ ኣምላኽ ነመስግኖ፣ ንብዛዕባ ካልኦት ድማ እቲ ወንጌል እቲ ዕዳ ከም ዘሎና ንዘኻኸር ክነብፅሖ። ስለዚ ንኣና እውን ኣገዳሲ እዩ። እግዚኣብሔር ይመስገን። ኣብዚ ቅነ እዚ ዘገልግለና ዘሎ ሓውና ነቢይ ምስጉን እዩ። ነቢይ ምስጉን ንነዊሕ ዓመታት ንጎይታ ደገልገለ፣ ብዙሕ ኣምላኽ ተተጠቀመሉ ሰብ እዩ። ካብ ኣስመራ ዓሰብ፣ ብድሕሪኡ ንኣዲስ ኣበባ፣ ዱባይ፣ ሕጂ ድማ ኣብ ካናዳ ኣብ ቶሮንቶ እዩ ዘሎ። ነዊሕ ዓመታት ንጎይታ ዘገልገለ ባርያ ኣምላኽ እዩ። ናባና ድማ ካብ 2013 ጀሚሩ ን13 ዓመታት ዝኣክል ሲ መመፂኡ ኣገልጊሉና ኣሎ። ብዙሕ ብኡ ተጠቂምና ኢና። ብዙሕ ምስክርነት እንተትበሃሉ ሲ ኣያም ሹር ብዙሕ ምስክርነት ዘለኩም ሰባት ከም ዘለኹም፣ ብኸምዚ ዓይነት ግዜ እውን ናብ ጎይታ ድመጻኹም ሰባት ሲ ከም ዘለኹም ይርኤ። እግዚኣብሔር ይመስገን። ስለዚ ኣምላኽ ብኡ ስለ ዝገበሮን ዝገብሮን ዘሎ ክብሪ ንኡ ይኹን። ሕጂ ድማ መጺኡ እንደገና ከገልግለና እዩ። ኩልኻትኩም ድማ ክትሕግዙኒ ክሓተኩም እየ። ነቢይ ምስጉን፣ ጎይታ ይባርካ፣ ቀበሎ ኢና። የሱስ ጎይታ። ሃሌሉያ። ክብሪ ንኣምላኽ ይኹን። ንምልኣያ እምበኣር ጽቡቕ ጌርና ድምቕ ነብላ። እግዚኣብሔር ይመስገን። ንኽብሪ እግዚኣብሔር ስሙ ይባረኽ። ኣሜን። እግዚኣብሔር ይመስገን። ኣነ ብጣዕሚ እየ ተሓጒሰ። ምክንያቱ ኣብ ደለኹም ኮፍ በሉ፣ ምራሕ ከተሳእኩም እየ ደሓን። ሓፍ ኮፍ ትበዚሓ ጽቡቕ እዩ ግን። ኣብ ሓደ ዓዲ ሓንቲ ሓፍቲ ዳያሊሲስ ትገብር ነይራ። ዳያሊሲስ ዳርጋ ፍርቂ ሰዓት ድያ ብ45 ደቂቃ እንዳኸደት እያ። እቲ እንታይ ዝበሃል ኣብ ብጣዕሚ ኣብ ፈጣን ዝነበረሉ ግዜ ሽዑ፣ እቲ ካብ ሳውዝ ኣፍሪቃ ኣብ ኦፐንሄቨን ዝበሃል ዓዲ ኣሎ፣ ኮፐንሄገን ዴንማርክ ማለት እዩ። ዴንማርክ ያ ኮፐንሄገን፣ ኦፐን ሄቨን እየ ዝብሎ ኣነ። ምክንያቱ ብድንገት ኣቲና ሽዑ እቲ ሓፍቲ ኦልሬዲ ተፀዊዓ መፅያ ማለት እዩ። ፕሮግራም ኣሎ እሞ ተባሂላ፣ ኣነ ብሳውዝ ኣፍሪቃ እያ ከም ዝሓመመት ፈሊጠ። ሽዑ ን4 ሰዓት እያ ኮፍ ኢላ። ዳሕራይ ትትስእ፣ ኮፍ ትብል፣ ትትስእ። ሽዑ ገዛ ከይዳ ማለት እዩ። እግዚኣብሔር ዝተመስገነ ይኹን። ሓወይ ኢላ ብዝቕፅል መዓልቲ መፅያ ማለት እዩ። ዋ ከመይ ምሕዋኪ እንታይ ፈሊጥኪ ተተባሃለ፣ እቲ ቱቦ ኣብኡ እዩ ደሎ፣ ከም ደለዎ እዩ ደሎ። ቱቦ ዳያሊሲስ ዝግበረሉ ከማን ኣበይ ነይሩ? ኣብዚ እዩ ነይሩ። ኣብዚ እታ ኮይኑ በዚ ገይሮም እዮም ዳያሊሲስ ዝገብርዎ ነይሮም። ሽዑ ከመይ ጌርኪ ደኣ ምሕዋይ ክፈሊጥኪ? ምክንያቱ ሲ 4 ሰዓት ኮፍ ክብል ክኢለ ሓደ በለለይ፣ ካብ ወንበረይ ወፃእ ማለት እዩ ኢላ። ካልኣይ እንደገና ደው በል ክበሃል ከሎ ከዓ ደው ብል ነይረ። እሱ ሓደ ቼክ ኣፕ ኮይኑለይ። ስለዚ ቼክ ኣፕ ይሓፈል ኮፈል። የሱስ ጎይታ እዩ። ስለዚ ገለ ገለ ግዜ ዘይንኽእሎ ክንገብር እውን እግዚኣብሔር ዓቕሚ ይኾነና እዩ። ጎይታ ይባረኽ። እሞ ሓፈል ኮፈል እንድሕር በዚሑ ሲ ቼክ ኣፕ እዩ ዝግበር ዘሎ ኢልኩም ሓፍ ኮፍ ምባል ኣይትሕመቑ ኢኹም። እግዚኣብሔር ይመስገን። ካልእ ግን እንታይ ክብል ደሊ፣ ጎይታ ባረኩም። 13 ዓመት ቀሊል ዓመት ኣይኮነን። እና 13 ዓመት ከዓ ኩሉ ሳዕ እንዳመፃኹ ክረኽበኩም ከሎ ኩሉ ሳዕ ለውጢ ኣለዎ። ከምኡ ከዓ ኣሚንኩም ከዓ ኩሉ ሳዕ ክትፅውዑኒ ከለኹም ከዓ ሕጉስ ስብል። ኣብ ካልእ ቦታ ክኸይድ ከለኹ ሕጎስ እንዲ፣ ኣብዚ ከዓ መሊሱ ሓጎሰይ ይውስኽ እዩ። ስለዚ እንድሕር ዓዲምኩምንስ ሕጎስ ከም ዘለኹስ ፍለጡ። የሱስ ጎይታ እዩ። እግዚኣብሔር ይመስገን፣ ሕጎስ ኣለኹ። ስለዚ ብጣዕሚ ጎይታ ባረኩም መራሕቲ ናይዚ ቤተ ክርስቲያን፣ ኣገልገልቲ ኩላትኩም እግዚኣብሔር ይመስገን። ሕጂ ከዓ ንኣምላኽ ከነመስግኖ እንትስኢና እግዚኣብሔር ይባረኽ። ሓንቲ መዝሙር ክዘምር እሞ ድሕሪኡ ናብ ቃል ክንከይድና። እግዚኣብሔር ይባረኽ። ኢየሱስ ጎይታ እዩ። ሃሌሉያ። ብሓቂ ታዳሓናላ መዓልቲ እግዚኣብሔር ይመስገን። ብርኽቲ ትኹን። ንየሱስ ዝፍለጥናላ መዓልቲ ብርኽቲ ትኹን። ኢየሱስ ጎይታ እዩ። ሃሌሉያ። ዝረድኣና እግዚኣብሔር ዝሓገዘና ብሓቂ ካብ ጸልማት ኢና ወፂና። መንፈስ ቅዱስ ስሙ ይባረኽ። እግዚኣብሔር ስሙ ይባረኽ። ሃሌሉያ። ምድሓን ዝረኸብናላ መዓልቲ። ኦ፣ ኣቦ ከም ዘለዋ ነብሰይ ምስ ፈለጥኩ፣ ባኺልዎ ልበይ በቃ ዓሪፉ፣ ጓሳ ከም ዘለዋ ነብሰይ ምስ ፈለጥኩ፣ ባኺልዎ ልበይ በቃ ዓሪፉ፣ ጓሳ፣ ጓሳ ከም ዘለዋ ነብሰይ ምስ ፈለጥኩ፣ ባኺልዎ ልበይ በቃ ዓሪፉ፣ ኣቦ፣ ኣቦ ከም ዘለዋ ነብሰይ ምስ ፈለጥኩ፣ ባኺልዎ ልበይ በቃ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብኢየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብኢየሱስ ዓሪፉ፣ መሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል። መመሊሰ እኽተባረኽ መመሊሰ እኽተመስገን መመሊሰ ክብር ተባረኽ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ውሽጠይ ዝስምዖ ንኣምላኸይ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ልበይ ዝስምዖ ንኣምላኸይ። እልል ክብል፣ እልል ክብል፣ እልል ክብል፣ የሱስ፣ ሃሌሉያ፣ እልል ክብል፣ እልል ክብል፣ እልል ክብል፣ መሊሰ፣ መሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ እብል ተመስገን፣ መመሊሰ እብል ተባረክ፣ መመሊሰ፣ መመሊሰ እብል ተመስገን፣ መመሊሰ እብል ተባረክ። ዝጎድለኒ የለን፣ ዝጎድለኒ ሒዘለኒ የሱስ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘለኒ የሱስ ኩሉ ኣሎኒ። ዝጎድለኒ፣ ዝጎድለኒ ሒዘለኒ የሱስ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘለኒ የሱስ ኩሉ ኣሎኒ። ሃሌሉያ፣ ሃሌሉያ፣ ሃሌሉያ። ይዕለብ፣ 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 ይዕለብ። ሓይሊ። ሃሌሉያ፣ ሃሌሉያ፣ ሃሌሉያ። ዝበለኒ የለን፣ ዝበለኒ። ኢየሱስ ኩሉ ኣለኒ። እስኪ ቀጽሉ ብእልልታ ብጣቕዒት ነዚ ጎይታ ጎይቶት፣ ንጉስ ነገስታት፣ ኣምላኽ ኣማልኽቲ። ሃሌሉያ! ኢየሱስ፣ ሃሌሉያ! ኣቦ ኣለኪ፣ ኣቦ ኣለካ። ጓሳ ኣለኒ፣ ጓሳ ኣለካ፣ ጓሳ ኣለኪ። ሃሌሉያ! ጓሳ ከም ዘለዋ ነፍሰይ ምስ ፈለጥኩ፣ ባኺ ኢልዎ ልበይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባኺ ኢልዎ ልበይ በቃ ዓሪፉ። ልበይ ብጎይታ፣ ልበይ ብየሱስ፣ ልበይ፣ ልበይ፣ ልበይ ብየሱስ ዓሪፉ። መመሊሰ እብል ተመስገን። መመሊሰ ክብል ተባረኽ። መመሊሰ እብል ተመስገን። መመሊሰ እብል ተባረኽ። ጎይታ ነመስግነካ ኣለና። ኣቦ ኣለና፣ ዘይደክም ዘይሕለል፣ ምስትውዓሉ ዘይምርመር፣ ንድኹም ሓይሊ ዝህብ፣ ንስኑፍ ዘበርትዕ፣ ካብ ስልጣን ጸልማት ዘውጽኣና፣ ናብ መንግስቲ ፍቁር ወዱ ዘእተወና፣ ንዕኡ ካብ ዘለኣለም ንዘለኣለም ክብሪ ይኹን። ክብሪ ንእግዚኣብሔር ኣብ፣ ክብሪ ንእግዚኣብሔር ወልድ፣ ክብሪ ንእግዚኣብሔር መንፈስ ቅዱስ፣ ሓደ ኣምላኽ ይኹን። ጎይታ ብየሱስ ክርስቶስ ሽም ምሸትና ንስኻ ባረኽ። ህልውናኻ ነፍሲ ወከፍና ይተንክፍ። ብስም የሱስ ኣሜን። ጎይታ የሱስ ስሙ ይባረኽ። ኣሕዋተይ፣ እዛ መዝሙር እዚኣ ነጊረኩም ኣለኹ ትማሊ፣ ሕጂ እውን ደጊመ ክነግረኩም። ሓንቲ ሓፍቲ ካንሰር ከም ዘለዋ ምስ ተነግራሲ፣ በቃ ገዛይ ዓጽየ ኢላ እዛ መዝሙር እዚኣ መጺኣትለይ፣ በቃ ውሽጠይ እንዳነባዕኩ ኣብ ቅድሚ ኣምላኸይ ፈፈው ኢለ። ጓሳ ከም ዘለዋ ነፍሰይ ምስ ፈለጥኩ፣ ኦ፣ ባኺ ኢልዋ ልበይ። ክብሪ ንኣምላኽ። እናዘመረት፣ እናዘመረት፣ ዝገርም ስራሕ ናይ እግዚኣብሔር ኣብ ውሽጣ ተሰሪሑ። ድሕሪ ዝተወሰነ ግዜ ምስ ከደት፣ ኦፍ ኮርስ ኣይነገረትና፣ ናብቲ ናይ ንግሆ ናይ ጸሎት ግዜ ኣርእስቲ ሂባትና ትጽሊ ነይራ። ሽዑ ከመይ ኮንኪ እባ ተበልናያስ፣ ከይደ እኮ የብልክን ኢሎምኒ እዮም። ኣታ ሕሸኩም። የሱስ ዝጎድለኒ የለን። ሒዘ እንዴ ንየሱስ ዝጎድለኒ የለን። ሒዘ እንዴ ንየሱስ። የሱስ ዝሓዘ ኩሉ ኣለዎ። ወዲ ዘለዎ ህይወት ኣለዎ። ህይወት ጥራይ ኣይኮነ፣ ህይወት ምስ ተረፉ። እግዚኣብሔር ዝተመስገነ ይኹን። ስለዚ እግዚኣብሔር እሙን ኣምላኽ እዩ። ብሓቂ እግዚኣብሔር ይባረኽ። ክዝምርዋ ከለኹም፣ ንዝምራ ከለና፣ ዳሕራይ እውን ተዘመርናያ፣ expect something። ተጸባበዩ። ትመጺ ጥራሕ ክትንከፈኩም ጥራይ ደይኮነሲ፣ ከምታ እታ ሰበይቲ ዝገበረቶ፣ ትንክፈኒ ጥራይ ደይኮነስ ክትንክፎ ኢለ እያ ወፂኣ። ኣታ ሕሸኩም፣ ጫፍ ክዳኑ ተተንኪፈ ክሓዊ፣ ተተንከፈኒ ዶ ጽቡቕ፣ ኣይተንከፈንን ከኣ እትንክፎ። እስከ ኣሜን በሉ፣ እስኪ ጎይታ ባረኩም። ስለዚ ሎማዓንቲ ኣሕዋተይ ኣተናኸፍ፣ ምስ ጎይታ ባዕልኹም ተንክፉ። ጎይታ ስሙ ይባረኽ። እና ጎይታ እሙን እዩ። እግዚኣብሔር ይባረኽ። So ትማሊ ጀመርናዮ ሓደ ሓሳብ ካብ ሮሜ ምዕራፍ 8 ካብ 1 ስጋዕ 39 ደሎ ሓሳብ እዩ ዘሎ። ኣብ ገዛና ነንብቦ። ብዙሕ ሓሳባት ከዓ እግዚኣብሔር ይመስገን ክምህረና እዩ። እና እቲ ሓሳብ ክብገስ ከለኹ ግን ብሕልፊ ኣብ ውሽጠይ ምስ ተቐበልኳ፣ እታ ዝተቐበልኳ ምኽንያት ሎማዓንቲ ክነግረኩም እየ። ግን ሰፊሓትለይ። እግዚኣብሔር ይመስገን። ሎሚ ከኣ ኣብዚ ቦታ እዚ ክዛረብ ከለኹ ከም መልእኽቲ መጽያ ኣላ። እግዚኣብሔር ይመስገን። ምኽንያቱ ሃረርታ ፍጥረት ምግላጽ ደቂ ኣምላኽ ይጽበ ኣሎ። ስለዚ ዝጽበየኩም ሃረር ዝብል ፍጥረት ኣሎ። ዝጽበየና ሃረር ዝብል፣ ዕረፍቲ ዝደለየ፣ ዝናፈቐ። ምኽንያቱ ንምንታይ ሃረር ኢሉ ምግላጽ ደቂ ኣምላኽ ዝጽበ ዘሎ ተልና፣ ምኽንያቱ እቲ ፍጥረት ንኽንቱ ተገዚኡ ስለ ዘሎ። ኣብቲ እተገዝኣሉ ባርነት እዩ ዘሎ። ስለዚ ካብቲ ባርነት፣ ካብቲ ተገዚእሉ ዘሎ ክፉእ ነገር ክወጽእ ዘይደሊ የለን። ዘይደሊ የለን። ስለዚ ኣብ ሕማቕ ቦታ ሰብ ርኢኹም እንድሕር ርኢኹሞ፣ ምስቲ ዘለዎ ሕማቕ ነገር ደይኮነስ፣ ምስቲ ድሕሪኡ ዘሎ እንድሕር ዲል ክንገብር ጀሚርና፣ ብርግጽ ኣብ ውሽጡ ዘስቆርቁር ቃንዛ ዘለዎ ቅልውላው ኣለዎ። ክወጽእ ካብ ምንታይ? ካብቲ ተታሒዝዎ ዘሎ፣ ካብቲ ተገዚእዎ ዘሎ። ካልኣይ ከኣ ንምንታይ እዩ ሃረርታ ፍጥረት ምግላጽ ደቂ ኣምላኽ ይጽበ ኣሎ ኢልና ተበጊስና? ንምንታይ ይጽበ ተልና? ፍጻመ ተስፍኡ ክረክብ። ስለዚ ደቂ ኣምላኽ ክግለጹ ከለዉ ፍጻመ ናይ ተስፍኡ ክረኽቡ እዮም። ምኽንያቱ ኣብ ቃል ኣምላኽ ክንርኢ ከለናስ እቲ ፍጥረት ንርእሱ ድማ ካብ ባርነት ጥፍኣት ናብ ሓርነት ክብሪ ደቂ ኣምላኽ ክወጽእ ሃረር ይብል ኣሎ። ቅልውላው ሒዝዎ ኣሎ። ስለዚ እቲ እተገዝኦ ከኣ ባዕሉ ፈቒዱ ደይኮነሲ ብተስፋ እዩ ተገዚኡ ዘሎ። ዝግለጹ ደቂ ኣለዉ፣ ንሳቶም እዮም ነጻ ዘውጽኻ። ምኽንያቱ ካብ መጀመርታ እውን ባዕሉ ተወፍዩ ናብዚ ነገር እዚ ዝኣተወ ኣይኮነን። ብሕልፊ ፍጥረት ክንብል ከለና ብቓል ኣምላኽ ደረጃ። ምኽንያቱ ኣዳም ብምእባሱ ኣብ ኩሉ ዝሓለፈ ሓጢኣት፣ ኣብ ኩሉ ዝበጽሐ ካዮስ ኣሎ። ስለዚ እዚ ፍጥረት ከምቲ ትማሊ ዝበልኩኹም ኣንበሳሲ ሰብ ክበልዕ ከሎ ወይ እንስሳ ክበልዕ ከሎ ረኸብኩኻ ኢሉ ተሓጒሱ ኢንጆይ ገይሩ ኣይኮነን ዝበልዕ። ህውከት ማለት መን እዩ ካብዚ ነገር ዘገላግለና እዩ ዝብል። ስለዚ ህውከት እንዳበለ ዝነብር ዘሎ እግዚኣብሔር ይመስገን መዕረፊ እዩ ንስኻትኩም ኢኹም። ኣተሓሸኩም። ኣብ ጸበባ ንዘለዉ መርሃውቲ ክገብረኩም እግዚኣብሔር ምግላጽኩም ይጽበዩ ኣለዉ ኢልካ ንገሮም ተባሂለ እየ መጽየ። እነግረኩም ኣለኹ፣ ናትኩም ምግላጽ ዝጽበዩ። ብምንታይ ማንነት? በቲ ክርስቶስ ዝሃበና ማንነት። ብምንታይ ማንነት? ንኻልእ ሰብ ብዘዕርፍ መንገዲ ጎይታ ብኣና ሓሊፉ ክሰርሕ ይደሊ እዩ። እግዚኣብሔር ዝተመስገነ ይኹን። ስለዚ ፍጥረት ጥራይ ደይኮነ ንሕና እውን ኢሉ። እቲ ብታ ታሕቲ ውርድ ኢልና እንድሕር ኣንቢብናዮ፣ ንሕና እውን ኣብ ምንታይ ከም ዘለና እዩ ዝብል። ኣብ ምስቁርቋር ኣለና ይብል። ንምንታይ? ምኽንያቱ ክግለጽ ዘለዎ ወዲ ኣምላኽ ስለ ዘሎ። እስኪ ዝግለጽ ወዲ ኣምላኽ ኣሎ በሉ። ፍጥረት ዝጽበዮ ምግላጽ ደቂ ኣምላኽ ክኸውን ከሎ፣ ኣመንቲ ንጽበዮ ድማ ምግላጽ ጎይታናን መድሓኒናን የሱስ ክርስቶስ እዩ። የሱስ ክምለስ እዩ። እስኪ የሱስ ክምለስ እዩ በሉ። የሱስ ክምለስ እዩ። የሱስ ጎይታ፣ የሱስ ክምለስ እዩ። ስለዚ ኣንሕና ኸዓ ከምቲ በቃ ቅልውላውን ካብኡ ሓሊፉ ድማ ከመይ ሒዝዎ ኢለኩም? ቅልውላው ሒዝዎ ኣብ ከመይ ከም ዘሎ ብቃንዛ ኣብ ውሽጡ ሃረር እንዳበለ ዝጽበ ፍጥረት ከም ዘሎ፣ ኣንሕና ድማ ሃረር እንዳበልና ምምጻእ ጎይታና የሱስ ክርስቶስ ክንናፍቕ የዘክረና እዩ እዚ ቃል እዚ። እግዚኣብሔር ዝተመስገነ ይኹን። ኣሜን። ስለዚ ደቂ ኣምላኽ መን እዮም ክበሃል ከሎ መግለጺ ኣለዎም። ሓደ ካብቲ መግለጺኦም ኩነኔ የብሎም። ሓደ እኳ ብክርስቶስ እንተ ኣልዩ ኩነኔ የብሉን። ስለዚ ሰብ ካብ ኩነኔ ነጻ ክኸውን ዝኽእል ንጎይታ ንየሱስ ክርስቶስ ክቕበል ከሎ እዩ። ንየሱስ ክርስቶስ ምስ ተቐበለ ግን ኩነኔ የብሉን። እስኪ ኩነኔ የብሉን በሉ። No more guiltiness, no more condemnation። ሃሌሉያ። ምኽንያቱ ኸ ሓደ እኳ ብክርስቶስ እንተ ኣልዩ ንሱ ሓድሽ ፍጥረት እዩ ዝብል። ሓድሽ ፍጥረት። እስኪ ሓድሽ ፍጥረት በሉ። ንጎይታ ንየሱስ ክርስቶስ ምስ ተቐበልና ሲ ሃይማኖት ኣይኮናን ቀይርና። እንታይ ደኣ ሓደሽቲ ኮይና፣ ሓድሽ ፍጥረት፣ ብራንድ ኒው እስኪ በሉ። ቅድሚ ሕጂ ተራእዩ ዘይፈልጥ፣ ሕጂ ብራንድ ኒው ኢሎም ናይ 2028 ናይ 2026 እንድሕር መኪና ኣውፂኦም ገለ ገለ እዮም ዝቕይርዎ። ፋቻ ቀይሩላ ወይ ልቸ ቀይሩላ ወይ ከዓ ዝኾነት ከምዚ ገይራ ናብዚ ትኽፈት ዝነበረት ናብዚ ከምዚ ኢላ ከም ትኽፈት ገብሩ። ኤኒወይስ፣ ዝኾነ ለውጢ ገይሮም እዮም። ኣባና ግን ከምኡ ለውጢ ኣይኮነን ተገይሩ። ሓድሽ ፍጥረት። የሱስ ጎይታ እዩ። የሱስ ክርስቶስ ጎይታ እዩ። ስለዚ በቲ ናይ ቅድም ማንነት ጸላእ ክፈልጠካ ተበለ እኳ ኣባኻ በጺሑ ደው እዩ ዝብል። ምኽንያቱ ኣይፈልጠካን እዩ። ክርስቶስ ሓድሽ ፍጥረት ጌርና። ካልኣይ ኩነኔ ዘይብልና ንምንታይ? ወይ ኩነኔ ዘይብሉ እቲ ሓደ ብክርስቶስ የሱስ ዘሎ ንምንታይ እንተልና፣ እቲ ኣብ ክርስቶስ የሱስ ዘሎ ሕጊ መንፈስ ህይወት ዝብል። ሕጊ መንፈስ ህይወት። እስኪ በሉ፣ ሕጊ መንፈስ ህይወት። ኣብ ክርስቶስ ዘሎ ሕጊ መንፈስ ህይወት እዩ። ካብቲ ሕጊ ሓጢኣት ሞትን ሓራ ኣውፂእና እዩ። ስለዚ ሓራ ዝወፃኹ እየ እስኪ በሉ። ሓራ ወፂአ። ጎይታ ስሙ ዝተባረኸ ይኹን። ካልኣይ ከኣ ንሕጊ ብስጋ ስለ ዝደኸመ ክገብሮ ዘይኮነሉስ ኣምላኽ ንወዲ ምስሉ ብሓጢኣተኛ ስጋን ከም መስዋእቲ ሓጢኣትን ልኢኹ ነቲ ሓጢኣት ብስጋ ኮነኖ፣ ተኾኒኑ እዩ። ስለዚ ሓይሊ ሕጊ፣ ሓይሊ ሓጢኣት ኣባኻ ክበፅሕ ከሎ ብጥስ እዩ ዝብል። ቅድሚ ሕጂ ደፈራፍረካ ወይ ደሰራጤካ ዝነበረ ሕጂ ግን ኣይክእለካን እየ ይብለካ። ኣታሕሸኩም። ክብሪ ንኣምላኽ ይኹን። እዚ ድማ በቲ ኣብ ውሽጥኹም ዘሎ ማንነት እዩ። እቲ ማንነት እቲ እግዚኣብሔር ይመስገን። ሓደ እኳ ብክርስቶስ እንተሃልዩ ሓድሽ ፍጥረት ምስ በለ ኣብታ ታሕቲ ወሪድና ከም ተዛረብናዮ ንኢየሱስ ክርስቶስ ካብ ሙታን ዘተንስአ መንፈስ ኣባኹም ሓዲሩ ኣሎ። በቲ ኣብ ውሽጥኹም ሓዲሩ ዘሎ መንፈስ ገይሩ ድማ ነቲ ዝሞተ ስጋኹም ህያው ይገብሮ። ስለዚ ድማ ከም ስጋ ደይኮንና ንመላለሲ ብሓሳብ መንፈስ ኢና ንመላለስ። ኢየሱስ ጎይታ እዩ። ከም ፍቓድ ስጋ ደይኮነሲ ከም ፍቓድ መንፈስ ንምግባር እዩ። እዚ ኣካል እዚ ብክርስቶስ ኢየሱስ ዝተፈጥረ ኣካል ሰልጠኖ። እቲ ናይ ኣዳም ባህሪ ኦሬዲ ዝሰልጠኖ ንምንታይ? ንሓጢኣት ምግባር እዩ ኣክቲቭ ድኸውን። እዚ ብክርስቶስ ኢየሱስ ዝረኸብናዮ ማንነት ግን ጽድቂ ክገብር፣ ኣሜን፣ ከፍቅር፣ ክምሕር፣ ክድንግጽ፣ ክልውህ ንዕኡ ዝተሰርሐ እዩ። ኢየሱስ ክርስቶስ ጎይታ እዩ። እስከ ኣሜን ክሰምዕ። ጎይታ ስሙ ይባረኽ። ካልእ ባርከስ እዚአን ትማሊ ርኢናየን ኢና። ንየሱስ ክርስቶስ ካብ ሙታን ዘተንስአ መንፈስ ድማ ኣበይ ሓዲሩ ኣሎ እስኪ በሉ። ሓዲሩ ኣሎ። ልሳን ከዛርበኒ ጥራይ ኣይኮነን፣ ወንበር ከስብረኒ ጥራይ ኣይኮነን። ተሰይርኩም ጽቡቕ እዩ። ዝስበር ወንበር ስለ ዘይኮነ ክትወድቁ ከለኹም ጥንቅቕ በሉ። ምኽንያቱ ገለገለ ዝስበር ወንበር ስለ ዝኾነ ወንበር ተሰይሩ ንስኻ ደሓን ትኸውን ኢኻ። ሕጂ እዚ ግን ዝሰብር ወንበር እዩ፣ ዝስበር ወንበር ደይኮነ። ግን ከምኡ ክገብር ጥራይ ኣይኮነን ዝመጽእ መንፈስ ኣምላኽ። እንታይ ደኣ ክገብር ተልኩም? ምኽንያቱ ከምኡ ኮይነ ስለ ዝፈልጥ፣ ንምንታይ ኮንካ ተልኩምን ምኽንያት ስለ ዘይብለይ ኣይትበሉ ክብለኩም ከኣ ስለ ዝኸብደኒ እዩ። በቃ፣ ጎይታ ይመስገን። ስለዚ እንታይ ደኣ እዩ እቲ ውሽጥና መንፈስ ኣትዩ ዘሎ ተልና፣ ነቲ ዝሞተ ስጋ ህያው ዝገብር። ኣሜን ክሰምዕ። ህያው ዝገብር መንፈስ። ከምቲ ብዛዕባ ዋይት ብላድ ሰልስ ተዛሪበኩም ኣለኹ። ዋይት ብላድ ሰልስ ብጣዕሚ ኣክቲቭ እዮም። ሕማም መፂኡ ክበሃሉ ከለዉ ሰራዊት ኮይኖም እዮም ዝመፁ። መከላኸልያ ሚኒስተር እዮም ዝበሃሉ ኣብ ውሽጢ ኣለዉ። ስለዚ ውር ኢሎም ይመፁ፣ ነቲ ሕማም ከ ጥዋዕዋዕ ከብሉ ይቃለሱ። እምበኣር ከምኡ እንድሕር ንኣምን ኮይናሲ ህያው ዝኾነ መንፈስ ኣብ ውሽጥኻ ተሓዲሩ ሕማም ክመፅእ ከሎ ህሙኽ ከብሎ። ኣንታ ኣሜን። ዝኾነ ነገር ከጨንቐካ ክመፅእ ከሎ እልይ የብሎ፣ ስብር የብሎ። መፈንጥራ ይሰብር፣ ነፃነትና ይእውጅ። ስለዚ እቲ ውሽጥና ዘሎ መንፈስ እምበኣርከስ ኢየሱስ ክርስቶስ ካብ ሙታን ዘተንስአ መንፈስ ስለ ዝኾነ፣ በቲ ኣብ ውሽጥና ዘሎ መንፈስ ገይሩ ድማ ነቲ ዝሞተ ስጋና፣ ነቲ ዝደኸመ ስጋና፣ ሎሚ ዝኾነ ይኹን ብሕክምና ዝተረኣየ ክኸውን ይኽእል፣ ዘይተረኣየ ክኸውን ይኽእል። ኣብ ውሽጥኹም ዘሎ መንፈስ ግን ፈዋሲ ኣምላኽ እዩ። ኣብ ውሽጥኹም ግን ፈዋሲ መንፈስ ቅዱስ ኣሎ። ስለዚ ግዜ ሓፂርኒ ወይ ግዜ ሓፂርና ኢድ ተደይ ተነቢሩልኩም፣ ኣብ ውሽጥኹም ኮይኑ ዝሰርሕ መንፈስ ስለ ዘሎ ኣክኖሌጅ ግበርዎ። ይሰርሕ ይበሉ። ሕማም ኣባይ ስልጣን የብልካን። ኣነ ማሕደር መንፈስ ቅዱስ እምበር ማሕደር ሕማም ኣይኮንኩን። መንፈስ ቅዱስ እዩ ኣባይ ዝሓድር እምበር ሓዳር ሕማም ኣባይ ኣይህልውን እዩ። ብሽም የሱስ ሰብሮ ኣለኹ በሉ። ሰበርዎ። ይምከኽ በልዎ ብኢየሱስ። ጥረ ዝመስል ነገር እግዚኣብሔር ከምክኾ እዩ። ምኽንያቱ ብኸምኡ እምነት እየ ዝደው ኢለ ዘለኹ። ጥረ ዝመስል፣ በቃ፣ እዚ ሲ ከም ጽኪ ዝመስል ወይ ከዓኒ ቲመር ዝመስል፣ ጎይታ እግዚኣብሔር ግን ዘምክኾ ኣካል ኣሎ። ኢየሱስ ጎይታ እዩ። ይኽእል ይበሉ እስኪ። ክብሪ ንኣምላኽ ይኹን። እስኪ ክብሪ ሃብዎ። ጀሚራ ኣላ። ኢየሱስ ጎይታ። ሓንጫዕ ተቢላ ግን ውስኽ ኣብሉ። ኢየሱስ ጎይታ። ሃሌሉያ። እምበኣርከስ እዚአን ትማሊ ዝረኣናየን። ካብ ካልእ ካ እንታይ ኢልና? ወረስቲ እዮም ካ። ውርሻ ኣለኩም። እንታይ ትወርሱ? ንኣምላኽ ወረስቱ፣ ንክርስቶስ ከዓ መዋርስቱ። ኢየሱስ ክርስቶስ ጎይታ እዩ። ኮይኑ ግን ኣመንቲ ወይ ደቂ ኣምላኽ ኩነኔ ዘይብሎም፣ ፍቓድ ኣምላኽ፣ ፍቓድ መንፈስ ክፍጽሙ፣ ብመንፈስ ዝምርሑ፣ ህያው መንፈስ ቅዱስ ኣብኦም ዝሓደረ እናበልና ከለና ግን ዝሓልፍዎ ህይወት ግን ኣለዎ፣ ዝሓልፍዎ ጎደናታት ግን ኣለዎ። ንኣብነት ትገረመና ሓንቲ ጥቕሲ ኣላ፣ "እግዚኣብሔር ጓሳየ እዩ" እስኪ በሉ። ድሕሪኡ ኸ? "ዝጎድለኒ የብለይ።" ድሕሪኡ ኸ? "ኣብ ልሙዕ ሸኻ የውዕለኒ።" ድሕሪኡ ኸ? "ናብ ዝዓርፈሉ ማይ ህይወት ይመርሓኒ።" ድሕሪኡ ኸ? "ንሱ ንነፍሰይ።" ድሕሪኡ ኸ? ምእንቲ ስሙ ብመንገዲ ጽድቂ። ድሕሪኸ በትርኻን ድሕሪኸ ከምኡ ከሎ ድዩ? ጓሳ ኣለኒ ዶ ይበልኩምን? እሞ ጓሳ እናሃለወሲ ብሩባሩባ ድኖመት ይወስድ የጋጥም እዩ። ግን ዘሐጉሰኩም ኣብቲ ሩባሩባ ድኖመት እውን ጓሳኻ ሓዲግካ ስለ ዘይከይድ ንስኻ ምሳይ ኢኻ እሞ ኣብ ቅድሚ ገጽ ጸላእቲ ኣይፈርሕን እየ ምስ በለ ኣብ ቅድሚ ገጽ ጸላእተይ መኣዲ ትሰርዓለይ፣ ንርእሰይ ብዘይቲ ትለኽዮ፣ ጽውአይ መሊኡ የንጀርብብ ኣሎ። ድሕሪ መንገዲ እንታይ እዩ ድበሎ? ሩባ ሩባ ድኖሞትሲ ከምዚ ዓይነት ክብሪ ኣሎ። ኢየሱስ ኩሉ ግዜ ምሳና ኣሎ። ኣታሕሸኩም ክብሪ ንኣምላኽ ይኹን። ስለዚ ክትሓስቡ ከለኹም ጓሳ እናሃለወካ ጓሳ ኣለኒ እንዳበልካሲ ብኸመይ መንገዲ በዚ መንገዲ ክትሓልፍ ትኽእል? It's part of life። ኣብ ህይወት ዘጋጥም እዩ። ስለዚ እቶም ደቂ ኣምላኽ እውን ሲ ኣብ ህይወቶም ዘጋጥሞም ነገር ኣሎ እየ ድብለኩም። ኣብዚኣ ዝረኸብኳ ንሳ ኢኻ መበገሲ ናይዚ መልእኽቲ እዚ። ምኽንያቱ ኣብ ታሕቲ ወሪድና እንድሕር ኣንቢብናዮ እንታይ ዝብል ኣሎ? እግዚኣብሔር ዝተመስገነ ይኹን። ካብታ ፍቕሪ ክርስቶስ ዝፈልየና መን እዩ? ክፈሊ ዝመጽእ ኣሎ፣ ዝደሊ ኣሎ። ከመዮ ምእንታኻ ሙሉእ መዓልቲ ንቕተል ኣሎና፣ ከም ኣባጊዕ ማሕረዲ እውን ተቖጸርና ዝብል ቁጽሪ 35 36 ምዕራፍ 8 ሮሜ እየ ዘንብብ ዘለኹ ዝብል ጽሑፍ ዘሎ። ጭንቀት ዶ፣ ጸበባ ዶ፣ ስደት ዶ፣ ጥሜት ዶ፣ ዕርቃን ዶ፣ ፍርህ ዶ ወይስ ሰይፊ? ሞት ኮነ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ወይ ልዕል ዝበለ፣ ወይ ትሕት ዝበለ፣ ካልእ ፍጥረት እውን እንተኾነ፣ ካብታ ኣብ ክርስቶስ የሱስ ጎይታና ዘላ ፍቕሪ ኣምላኽ ከቶ ክፈለየና ከም ዘይኮነሉ ኣርጊጸ ኣለኹ። እስኪ ኣርጊጸ ኣለኹ እዩ ዝብል ቃል ኣምላኽ እሞ፣ ኣንሕና እውን ኣርጊጽና ኣለና ንበል። ኢየሱስ ጎይታ እዩ። ካብታ ፍቕሪ ክርስቶስ ክፈልየና ዝኽእል ከም ዘየለ። ስለዚ ሲ ኣብ ህይወት ዘጋጥሙ ነገራት እዮም እዚኣቶም። ቀለልቲ እውን ከይመስለኩም፣ ሰዓርቲ እዮም። ምኽንያቱ ዘይሰዓርዎ የለን፣ ንብዙሓት ስዒሮም እዮም። ኣብ በቦትኡ ኣብ ብዙሕ ቦታ እንድሕር ሪኢኹሞ ስዒሮም፣ ስዒረን ተረኸቡ እዮም። ስለዚ ጭንቀት ዝበሃል፣ ጸበባ ዝበሃል፣ ስደት ዝበሃል፣ ደቂ ኣምላኽ ስደት ዝበሃል ይበጽሖም ድዩ? ይበጽሖም ምሽ? ንኣብነት ደቂ ኣምላኽ ሃሌሉያ ስደተኛታት ኢና፣ ሓቀይ ዶ? እወ ነዛ ዓዲ ጥራይ ደይኮነስ ወላ ነዛ ምድሪ እውን ስደተኛታት ኢና። ምኽንያቱ ንሕና ሓድሽ ሰማይን ሓድሽ ምድርን ንጽበ፣ ሃገርና ኣብ ሰማያት እዩ። ኣጣሕሸኩም ክብሪ ሃብዎ ነዚ ጎይታ እዚ፣ ኢየሱስ ጎይታ እዩ። ስለዚ ሲ ስደተኛታት ኢልናስ ከም ስደተኛታት ሜንታሊቲ ክትነብሩ ደልየኩም ኣይኮንኩምን። ነገር ግን ብስደት ሜንታሊቲ ክኣስር ዝደሊ ብዙሕ እዩ። Do you know ማለት ርእስኻ ትፈልጥ ዲኻ ኢሉ ርእስኻ ከዝረልካ ዝደሊ እግዚኣብሔር ይግንሓዮ። ስለዚ እዚኣቶም ጭንቀት ዝበሃሉ፣ ጸበባ ዝበሃሉ፣ ስደት ዝበሃሉ፣ ጥሜት ዝበሃሉ፣ ዕርቃን ዶ በሉ፣ ፍርህ ዶ ወይ ሰይፊ ዶ፣ ሞት ኮነ ወይ ህይወት፣ መላእኽቲ ኮነ ወይ ገዛእቲ፣ ዘሎ ኮነ ወይ ዝመጽእ፣ ወይ ሓይልታት፣ ልዕል ዝበለ ኮነ ወይ ትሕት ዝበለ፣ ካልእ ፍጥረት እውን እንተኾነ ሰዓሪ ዝበሃል ካብታ ኣብ ክርስቶስ የሱስ ዘሎ ጎይታና ዘላ ፍቕሪ ኣምላኽ ከቶ ክፈልየና ከም ዘይኮነሉ ኣርጊጸ ኣለኹ። በዚ ኩሉ እስኪ በሉ፣ በቲ ዘፍቀረና ኣጸቢቕና ንሰዓር ኢና። ዝሓልፍዎ ግድል ህይወታት እኳ እንተሃለዉ፣ ሰዓርቲ ዝመሰልዎም እኳ እንተገጠምዎም፣ ጽቡቕ ኣለኹም እሺ? ትርእዩኒ ኣለኹም? ፉል መፂኡ ኣሎ ሕጂ። Praise God። ኢየሱስ ጎይታ እዩ። ስለዚ ሰዓርቲ ዝመሰሉ ነገራት እኳ እንተ ኣጋጠሙ፣ በዚ ኩሉ ግን እስኪ በሉ፣ በቲ ዘፍቀረና ኣጸቢቕና ንስዕር ኢና። ዓወት ኣለኩም። ደቂ ኣምላኽ ብዓወት እዮም ዝመላለሱ። ምኽንያቱ ምስኦም ዘሎ ኣምላኽ ሰዓሪ እዩ። እስኪ ሰዓሪ እዩ ዘሎ ምሳይ በሉ። ጎይታ ስሙ ይባረኽ። ስለዚ ብመንገዲ ድነ ሞት እኳ እንተሓለፍኩ ክፉእ ኣይፈርህን እየ ከም ዝበለ፣ እዚኦም እውን ሲ በቲ ዝሓልፍዎ ጎደና ዘፍቅሮም ምስኦም ኣሎ። ምኽንያቱ እንታይ ዝብል ኣሎ ኣብ ላዕሊ ድይብ ኢልና እንድሕር ርኢና፣ እግዚኣብሔር ዝተመስገነ ይኹን። ኣብ ድኻሞም ዝሕግዞም ኣሎ። መንፈስ ድማ ከምኡ ንድኻምና ይድግፎ እዩ። እስኪ ኣሜን ክሰምዕ። መንፈስ ንምንታይና? ንድኻምና ይድግፎ። ይድግፎ ማሲ ያ ሶኬ ገለ ኣይኮነን፣ ሰፖርት ይገብረካ እዩ። መንፈስ ንድኻምና ይድግፎ እዩ። ከመይ ጌርና ከም ንጽልይ እውን ኣይንፈልጥን ኢና፣ ከም ዝግባኣና ኣይንፈልጥን ኢና ኢሉ። ስለዚ መንፈስ ብዘይንገር እህታ እዩ ዝልምነልና። ስለዚ መንፈስ ንድኻምና ክድግፍ ምሳና ኣሎ። ክትጽልዩ ከለኹም፣ ብርክኽ ክትብሉ ከለኹም፣ ሓደ ሓደ እንታይ ከም ትጽልዩ ከይንፈልጥ ንኽእል ኢና። ብዘይንገር እህታ ግን ምሳና ኮይኑ ዝልምን፣ ኣብ ቅድሚ ኣምላኽ ከም ፍቓድ ኣምላኽ ክንጽሊ ዝገብረና መንፈስ ቅዱስ ኣሎ። እስከ ኣሜን ክሰምዕ። ዝድግፍ መንፈስ ኣሎ ምሳና። ዝድግፍ መንፈስ ምሳኺ ኣሎ። ስለዚ ንሰብ ንየሱስ ክርስቶስ ክቕበል ከሎሲ፣ እዚ ዝድግፍ መንፈስ እዩ ዝመጾ። እዚ ዝሕግዝ መንፈስ እዩ ዝመጾ። ብገዛእ ርእሱን ጻዕርን ዓቕምን ክእለትን ዘይኮነሲ፣ በቲ መንፈስ ኣምላኽ፣ በቲ ካብ ሰዓርቲ ንላዕሊ ዘብልጽ መንፈስ ቅዱስ ገይሩ ኣብ ልዕሊ ሓጢኣት ክትገዝእ፣ ሓጢኣት ከም ቅድሚ ሕጂ ባርያ ገይሩ ክገዝኣካ ደይኮነስ፣ ንስኻ ግን ንሓጢኣት ገዚእካ ኣብ ትሕቲ ጸጋ ትመላለስ። እስከ ኣሜን ክሰምዕ። ስለዚ ኣቱም ትጽዕሩ ጾር ዝኸበደኩም ናባይ ንዑ ክብል ከሎ ጎይታ ዝድግፍ ስለ ዝኾነ እዩ፣ ዘዕርፍ ስለ ዝኾነ እዩ። ስለዚ እምበኣርከስ ብወንጌል ዓሪፍና ኢና፣ ብወንጌል ሓጋዚ ረኺብና ኢና። መንፈስ ቅዱስ ምሳና ኮይኑ እዩ። እስከ ኣሜን ክሰምዕ። ኢየሱስ ጎይታ እዩ። ምሳና ከ እንታይ ክገብር? ክድግፈና። መንፈስ ንድኻምና ይድግፎ እዩ እሞ፣ ከመይ ጌርና ከም ንጽሊ ከም ዝግባኣና ኣይንፈልጥን። ነገር ግን ብዘይንገር እህታ ከም ፍቓድ ኣምላኽ ኣብ ቅድሚ እግዚኣብሔር ይልምነልና እዩ። ሃሌሉያ። ስለዚ እምበኣርከስ ብዙሕ ግዜ እዚኣ ዝብለኩም፣ ኣብ ጸሎትኩም ሕጉስ ክትብሉ፣ ክልተ ርእስቲ ሒዝኩም ቀሪብኩምሲ 10 ርእስቲ ኢኹም መልሲ ትረኽቡ። መዓስ ጸልየ ደኣ እዚ ትብሉ? ምሳኹም ኮይኑ ድኻምኩም ደጊፉ ዝጸለየ መንፈስ ቅዱስ ኣሎ። ኣታሕሸኩም። ስለዚ ሓደ ሒዝካ ኣቲኻሲ ሓደ ሒዝካ ጥራሕ ኣይኮንካን ትምለስ። ምኽንያቱ ካብቲ ንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ኣምላኽ እዩ። ኢየሱስ ጎይታ እዩ። ክብሪ ኣብኡ ነዚ ጎይታ እዚ፣ እግዚኣብሔር ይመስገን። ስለዚ ደጋፊ ምሳና ኣሎ። ካብቲ ንልምኖን እንሓስቦን እምብዛ ኣዕዚዙ ክገብር ዝከኣሎ ጎይታ። ስለዚ እቶም ደቂ ኣምላኽ ኩነኔ ዘይብሎም፣ መንፈስ ኣምላኽ ዝምርሑ፣ እቲ ንኢየሱስ ክርስቶስ ካብ ሙታን ዘተንስአ መንፈስ ኣብኦም ሓዲሩ ዘሎ ኢልና ጥራሕ ሬድ ካርፔት ጥራሕ ክርእየኩም ኣይደለን እየ። ግን ድማ ዝሓልፍዎ ህይወት ኣሎ። ታንክስ ቱ ጋድ ድማ እንተሓለፉ እኳ ካብ ሰዓርቲ ዘብልጽ ከዓ መንፈስ ቅዱስ ምስኦም ኣሎ። ኣሜን። በዚ ኩሉ እስኪ በሉ፣ በቲ ዘፍቀረና ኣጸቢቕና ንስዕር ኢና። ጸቢቖም ክስዕሩ ዝኽእሉ እዮም ደቂ ኣምላኽ። የሱስ ጎይታ እዩ። ኣጸቢቕካ ክትስዕር ክገብረካ ጎይታ ብመንፈሱ ክድግፈካ እዩ። ንዓኻ እውን ነታ ጃኬት ጸሊም ዝገበርካ ጻዕዳ ጌርካ ዘለኻ ስፔሻል። ትማሊ እውን ኣብኣ ኮፍ ኢልካ ተዛሪበ። ጎይታ ዝብለካ ዘሎ ከጽንዖ እየ፣ ከበርትዖ እየ፣ ከትብዖ እየ። ናተይ ጥራይ ከዓ ክገብሮ ደልየ። ምኽንያቱ ዲስትራክት ክገብር ዝደሊ ሓሳባት እግዚኣብሔር ሰቢርልካ እዩ። ናይ ጎይታ እየ ጥራይ በል። እሳ ጥራይ ኣውጅ። ኣብቲ ኣዋጅካ ዘሰይም ብርኽቲ ሓብተይ ሞሊቕኪ ኢኺ። ሞሊቐን ወፅየን እየ እስኪ በሉ። በሉ እስኪ ሞሊቐን ወፅየን በሉ። ስለዚ ቀደም ከምኡ ዝበሃል ነይሩ። ኣታ እዚ ሙላቕ ድዩ ይበሃል? ሕጂ ኡ ድበሃል ሙላቕ ካበይ እዩ? ኣብዚ ግን ሙላቕ ክበሃል ከሎ ካብ ጥፍኣት ዘምሎቐ፣ ካብ ጸበባ ዘምሎቐ፣ ካብ ናይ ጸልማት ማእሰርቲ ዝሞለቐ ሙላቓት ኢና። ኣታሕሸኩም። ሞሊቕናን ወፂናን ኣሎና። ብመን? ብሓይሊ ወንጌል። ሓይሊ ኣምላኽ ንምድሓን ስለ ዝኾነ፣ ኣብ ወንጌል ዘሎ ሓይሊ ኣምላኽ ንምንታይ እዩ? ንምድሓን እዩ። ስለዚ ሎሚ ምናልባት ንመጀመርያ ግዜ ዝመጻኹም ሰባት ተሃሊኹም፣ ብዙሕ ግዜ መጺኹም እንድሕር ደይወሲንኩም፣ እዚ ሓይሊ ዘለዎ ሓይሊ ኣምላኽ ዝግለጸሉ ወንጌል የሱስ የድሕን እዩ ዝብል ከም ቀሊል ብስራት ጌርኩም ኣይትውሰድዎ። ኣሚንኩም ተቐበልዎ። ብኦንላይን እውን ትከታተሉ ዘለኹም፣ ሎሚ ካብ ጸበባ ዘውጻካ፣ ካብቶም ሰዓርቲ ዝበሃሉ ጸበባ ዶ፣ ጭንቂ ዶ፣ መከራ ዶ፣ ዘሎ ዶ፣ ዝመጽእ ዶ፣ መላእኽቲ ዶ፣ ዝተፈላለየ ናይ ጸላእ ኣሰራርሓ ካብኡ ነጻ ክገብር ዝኽእል፣ ካብ ሰዓርቲ ከብልጽ ዝኽእል ጎይታ ኣሎ። ነዚ ጎይታ እዚ ናብ ህይወትካ ዓድሞ፣ ናብ ህይወትካ ዓድምዮ። ሽዑኡ ክትርእዩ ኢኹም። በቲ ዘፍቀረና ኣጸቢቕና ክንስዕር ኢና ክትብሉ ከለኹም ርእስኹም ክትረኽብዋ ኢኹም። ነፍሰይ ከም ዑፍ ካብ መፈንጠራ ሃዳናይ፣ ነፍሰይ ከም ዑፍ ካብ መፈንጠራ ሃዳናይ፣ መፈንጠራ ተበትክ። ኣታ ከም ዘምለጥኩም እባ ኩኑ። መፈንጠራ ተበትክ። ሳይ ኣምሊጠ ይበሉ። ኣምሊጣ፣ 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 ኣምሊጣ ወፅያ መፈንጥራ ተበትከ። ሳይ ደምካዩ መምረቆ ኮይኑኒ ዕዳይ ከፊሉ ደምካዩ ሓርነት ሂቡኒ። ዕዳይ ከፊልዎ በሉ። ኢየሱስ ጎይታ እዩ። ስለዚ ሎሚ ዕዳኹም ዝኸፈለ፣ ዕረፍትኹም ዝደለየ፣ ንሰላም ዝጽውዓኩም ጎይታ ኣሎ። ነዚ ጎይታ እዚ ምላሽ ክትህብዎ ብምሕረት ኣምላኽ ሓተኩም ኣለኹ። ሓደ ሓደ ግዜ ቃልስ ዝመስል እየ ዝቃለስ። ምኽንያቱ ብሓቂ ንብዙሓት ካብ ጥፍኣት ብሓይለ ገደል ክትጋደሎም ከተውፅኦም ቃል ኣምላኽ እውን ስለ ዝመክር። ስለዚ ምናልባት ንመጀመርያ ግዜ ዝመጻኹም ተሃሊኹም እዚ ጸሎት እዚ ምሳኹም ክጽሊ ይደሊ። እስኪ ንጸሊ። ጎይታ ስሙ ይባረኽ። ተመስገን በሉ። በቲ ዘፍቀረኒ በሉ። ኣጸቢቐ እስዕረ፣ ሰዓሪት እየ፣ ሰዓሪ። ሃሌሉያ። ዋሳ ከም ዘለዋ ነፍሰይ ምስ ፈለጥኩ፣ ባኺልዎ ልበይ በቃ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባኺልዎ ልበይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ፣ ልበይ ብጎይታ፣ ልበይ ብየሱስ መመሊሰ እብል ተመስገን። መመሊሰ መመሊሰ ሪባሶ ሸሪ ፕራካሳታ መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ልበይ፣ ዝስውኦ ንኣምላኸይ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ልበይ፣ ዝስውኦ። እልል ክብል እየ፣ እልል ክብል እየ፣ እልል፣ እልል ክብል እየ፣ እልል፣ እልል ክብል እየ፣ እልል። ዝጎለኒ የለን፣ ዝጎለኒ ሒዘንደኒ የሱስ ኩሉ ኣሎኒ። ዝጎለኒ የለን፣ ዝጎለኒ። ኦ፣ ሃሌሉያ፣ ሃሌ። ሰይ፣ ሰይ፣ ክብሪ ሃብዎ፣ ክብሪ ሃብዎ፣ ክብሪ ሃብዎ። ሃሌሉያ። ሎሚ መን እዩ ዝሞልቕ? መን እዩ ዘምልጥ? መን እዩ እግዚኣብሔር ዝጽውዖ ዘሎ? ኣነ ንመጀመርያ ግዜ እየ መጽየ። እዚ ጎይታ እዚ ኸኣ ኣብ ህይወተይ ክሸሞ ክስዕቦ ደልየ። ናብ ዕረፍቲ ዝጽውዓኒ ጎይታ ኣነ ክዓርፍ ደልየ ዝብል ህይወተይ ንጎይታ ከማዕቅቦ ህይወተይ ንጎይታ ክህቦ ደልየ ዝብል፣ ኩላትና ኣብ ጸሎት መንፈስ ከለና ኢድኩም ሓፍ ከተብሉ ደልየ ኣለኹ። ከምዚ ዓይነት ጸሎት ትደሊ ብሩኻት፣ ጸልየልኩም ንዓኹም። ጎይታ ጽውዓካ ኣሎ። ጎይታ ንዕረፍቲ ይጽውዓክ ኣሎ። ስለዚ ሓፍ ኣብሉ እሞ ክጸልየልኩም ኢድኩም ኣጆኹም። ኩላትና ብመንገዲ እዚ ኢና መጺና። እግዚኣብሔር ድማ ብርግጽ ናብ ዕረፍቲ የእትወና፣ የእትየና። ስለዚ እግዚኣብሔር ይመስገን። ንመጀመርያ ግዜ ዝመጻኹም ብኦንላይን እውን እንድሕር ሃሊኹም ምልክት ግበሩ ብቲ ኦንላይን፣ ብኡ ኸዓ ኮንታክት ክገብረኹም እዮም። ስለዚ እስኪ ንመጀመርያ ግዜ ዝመጸ ህይወተይ ንጎይታ ክህብ ሓፍ ኣብልዎ ኢድኩም ኣጆኹም። ኣበረታትዕዎም ሒዝኩሞም ዝመጻኹም። የሱስ፣ የስ፣ የስ። ኣጆኹም ኣይትፍርሁ ኣለኹም። ጎይታ ንዕረፍቲ ዝጽውዓኩም፣ እግዚኣብሔር ከዕርፈኩም ዝደሊ። ኢድካ ሓፍ ኣብል ኣጆኻ ብሩኽ። ኣጆኺ ኢድካ ሓፍ ኣብል። ኣርእይዎ ንጎይታ። ጎይታ ባረኽኪ ብረኽቲ። እግዚኣብሔር ይባረኽኪ። ካልኦት ኣለኹም? ኣጆኻ። ጽበየኩም እየ፣ ምኽንያቱ ንዕረፍቲ ዝጽውዓኩም ሰባት ኣለኹም። ከዕርፈኩም ሓፍ ኣብልዎ ኢድኩም ኣጆኹም። ንጎይታ ኣርእይዎ። ጎይታ ኢደይ ንዓኻ የልዕል ኣለኹ። ንስኻ ክትገዝኣኒ፣ ዘመነይ ክትገዝኦ። ሃሌሉያ። ጽልየልኩም ስለ ዝደሊ ኣሕዋተይ፣ እቲ ግዜ መጀመርያ ንዓኹም ክንህብ፣ ድሕሪኡ ናብ ካልእ ጸሎት ክሓልፍ እየ። ዝተፈላለየ ኣብ ጥዕናኹም፣ ኣብ ህይወትኩም ትሽገርዎ እግዚኣብሔር ኣምላኽ ሓሊፉ ከም ዝሰርሕ ኣምን እየ። ብቓሉ ገይሩ ዝፍውስ ጎይታ ከም ዘሎ ኣምን እየ። ስለዚ እስኪ ሕጂ ግን ሓንቲ ጸሎት እዚኣ ከጸሊ እሞ ናብቲ ካልኣይ ጸሎት ክሓልፍ እየ። ስለዚ ሕጂ እውን ንመጀመርያ ግዜ መጺኹም እዚ ውሳነ እዚ እንድሕር ደይወሲንኩም ንጎይታ ክትቅበሉ ብምሕረት ኣምላኽ ሓተኩም ኣለኹ። ብፍቕሪ ኣምላኽ እጽውዓኩም ኣለኹ። ስለዚ ሓፍ ኣብሎ ኢድኩም ኣርእዩኒ እሞ ክጽልየልኩም ኣብ ዘለኹማ፣ ኣብታ ዘለኹማ። ዝወደይ ተቐቢሉ ድዩ? የሱስ ጎይታ እዩ። መን እዩ ካልእ? መን እዩ ካልእ? ካልእ ሰብ መን ኣሎ? ኢዱ ሓፍ ድብል። ክጽበየ፣ ምኽንያቱ ክጽልየልኩም ስለ ዝደሊ፣ እግዚኣብሔር ኣብ ህይወትኩም ተኣምራት ክገብር፣ ታሪኽኩም ክቕይር፣ ነገርኩም ከጸብቕ፣ ካብ ጸልማት ናብ ዘቕርም ብርሃን ከእትወኩም። እግዚኣብሔር ይመስገን። ስለዚ እዚ ፕሮግራም እዚ ንኣኹም እዩ ተዳልዩ ዘሎ። ስለዚ እስኪ ኣእዳውኩም ሓፍ ከተብሉ ብፍቕሪ ኣምላኽ ሕጂ እውን ክሓተኩም። እስኪ ሃሌሉያ፣ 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 ሃሌሉያ። እስኪ በሉ ሓፍ በሉ፣ ኩላትና ሓፍ ንበል። የሱስ ጎይታ እዩ። ክብሪ ንኣምላኽ ይኹን። ሓፍ ንበል። እግዚኣብሔር ይመስገን። ሃሌሉያ። ሓፍ በሉ እስኪ። እግዚኣብሔር ይመስገን። ንኣምላኽ እስኪ ክብሪ ንሃቦ። ክብሪ ንሃቦ። እግዚኣብሔር ይመስገን። ኢድካ ሓፍ ደበልክ ናብዚ ናብ ቅድሚት ምጽእ። ጎይታ ባረኽኪ። ካልኦት እውን እንድሕር ኣሊኹም ናብዚ ናብ ቅድሚት ውጹ። ናብዚ ናብ ቅድሚት ምጽእ ብረኽቲ። ኢድኪ ሓፍ ደበልኪ። ኣጆኺ፣ ኣጆኺ፣ ሓግዝ። ኣብቲኣ ማዕዶ እቲኣ ደላ። ዝጎድለኒ መን እያ ኣብቲ? ክጽለየላ ድየ? መንፈስ ቅዱስ። ቀጽሉ፣ ኣብ ጸሎት ኩኑ፣ ኣብ ጸሎት ኩኑ። ኩላትና ንጸሊ እስኪ፣ እግዚኣብሔር ይመስገን። ጸልዩሎም እስኪ፣ እግዚኣብሔር ክሕግዞም። ሕጂ እውን ኣብ ህይወቶም። ኦ መንፈስ ቅዱስ፣ ሃሌሉያ። ሃሌሉያ፣ ሃሌሉያ። ካሕሳ ከም ዘለዋ ነፍሰይ ምስ ፈለጥኩ፣ ማይ ኢልዎ ውሽጠይ ዓሪፉ። ኣቦ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ውሽጠይ በቃ ዓሪፉ። መንፈስ ቅዱስ ሕጂ እውን ኣብ ደቂ ሕለፍ፣ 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 ሕለፍ። ብጎይታ ዓሪፉ። ልበይ ብጎይታ መንፈስ ቅዱስ። ልበይ ሰለስተ ሳዕ ክንዝምራ ኢና ሞሳ፣ ሽዑ ኣብ ዝሕመና ቦታ ሆና ከነንብር ኢና። ቀጽሉ፣ ዓው ኢልኩም ጨብጨብ እንዳበልኩም፣ ኢየሱስ ጎይታ እዩ። ሃሌሉያ! ሃሌሉያ! ካሕሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ዋሳ ከም ዘለዋ ነፍሰይ ምስ ፈለጥኩ፣ ባህ ኢልዎ ልበይ በቃ ዓሪፉ። ልበይ ብጎይታ ዓሪፉ፣ ልበይ ብየሱስ ዓሪፉ፣ ልበይ ብጎይታ ዓሪፉ፣ ልበይ ብየሱስ። ብጭብጨባ መመሊሰ ክብል ተመስገን፣ መመሊሰ፣ መመሊሰ፣ መመሊሰ ክብል ተመስገን፣ መመሊሰ ተባረክ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ መዝሙር ኣሎኒ ኣብ ልበይ፣ ዝስውኦ ንኣምላኸይ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ ዝስውኦ ንኣምላኸይ። እልል ክብል፣ እልል ክብል፣ እልል፣ እልል ክብል፣ እልል፣ እልል ክብል፣ እልል። ሃሌሉያ። መሊሰ ኣመስግነካ፣ መመሊሰ እወድሰካ፣ መመሊሰ ተመስገን፣ መመሊሰ። መዝሙር ኣሎኒ ኣብ ውሽጠይ፣ መዝሙር ኣሎኒ ከናፍረይ፣ ዝስውኦ ንኣምላኸይ። ሲቐጥሉ እግዚኣብሔር ይመስገን። ኣብ ልበይ ዘርግሕዎ ኣእዳውኩም። ዘርግሕዎ፣ ዘርግሕዎ፣ ዘርግሕዎ። ሼፓካራ ሳታ ፕራቫደ ዲቫ ሶቶ ፕሬ ጂሰስ። ህይወት ጸልማት ዘበለ ኩሉ ዝጎድለኒ ዘየኒ የሱስ ኣሎኒ። ዝጎድለኒ የለን፣ ዝጎድለኒ ዘየኒ የሱስ ኣሎኒ። ሰላም ኣይመለስ፣ ሰላም ኣይመለስ፣ ሰላም ኣይመለስ፣ ሰላም ኣይመለስ። ሼካራባ ሶቶ ፕሬቨዲና ማስ፣ ሚክራባ ሶቶ ፕሬቨዲና ማ። ጂሰስ። ዝጎድለኒ ዘየኒ የሱስ ኩሉ ኣሎኒ። ሃሌሉያ፣ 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 መንፈስ ቅዱስ፣ መንፈስ ቅዱስ። እስኪ ኣብ ዝሓመኩም ቦታ ኢድኩም ኣቐምጡ። ሓንሳእ ደው ኣብልና። ቀጽሉ። ኣብ መንፈስ ኩኑ እሞ ኩላትኩም። የሱስ ጎይታ እዩ። ቀጽሉ እስኪ ኣብ ዝሓመኩም ቦታ ኢድኩም ኣቐምጡ። ብእምነት ክጸሊ። ሕጂ ብሽም የሱስ ናይ ጸልማት ሓይልታት ኩሉ ይሰበር። ዝኾነ ይኹን ሕማም ዘምጹ፣ ዝኾነ ይኹን ሕማም ዝልእኹ፣ ዝኾነ ይኹን ንደቅኻ ዝቃወሙ ሎም መዓንቲ ብሽም ኢየሱስ ይሰበር። ሽም ኢየሱስ ስም ግንሕዎ፣ ግንሕዎ ካብ ኣካላትኩም፣ ግንሕዎ ካብ ህይወትኩም። ብሽም ኢየሱስ ክርስቶስ ቦታ ከይህልዎ፣ ብሽም ኢየሱስ ክርስቶስ ስፍራ ከይህልዎ፣ ግንሕዎ በኢየሱስ ክርስቶስ ስም ገንሓካ ኣለኹ በሉ። ኪድ ቀጽል። በኢየሱስ ስም ተፈዊሳ። ሐዛ፣ ሐዛ፣ ተፈዊሳ፣ ተፈዊስኪ። ብሽም ኢየሱስ ዓይና ብሎም መዓንቲ። በኢየሱስ ስም ጸላይ ኣዋጅ ኣዊጁ ነይሩ ሰቢረ የብለክ ኣሎ። ኣብ ዓይኒ ዝተገብረ በኢየሱስ ስም ኣብ ልቢ ዘሎ ዝኾነ ይኹን ዘጨንቕ ሓይሊ ይሰበር። ቀጽሉ፣ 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 ቀጽሉ። በኢየሱስ ክርስቶስ ስም ጎይታ እግዚኣብሔር ደቅኻ ባርኮም። በኢየሱስ ክርስቶስ ስም ደቅኻ ክትባርኽ እጸሊ ኣለኹ። በኢየሱስ ስም ደቅኻ ክትባርኽ እጸሊ ኣለኹ። ጎይታ እግዚኣብሔር ደቅኻ ክትባርኽ እጸሊ ኣለኹ። መንፈስ ቅዱስ ኣብ ህይወተን ብምልኣት ተገለጽ። ጎይታ እግዚኣብሔር ኣብ ህይወተን ተገለጽ። ጎይታ ንኽብሩ ይደልየክን እዩ። ንዓላምኡ ይደልየክን እዩ። ስለዚ don't be distracted። በኢየሱስ ክርስቶስ ስም ናይ ጸላእ ሓይሊ ኩሉ ሰብር ኣለኹ። ሎሚ እግዚኣብሔር ደቅኻ ብመንፈስ ቅዱስ ሓይሊስ እግዚኣብሔር ይተንከፉ። ቀጽሎ። ኣብቲ ዝሕመኩም ቦታ ኢድኩም ጸዓኑ እሞ ብእምነት ምስቲ ግዜና ክንጽሊና እግዚኣብሔር ይባረክ። ብሽም ኢየሱስ ክርስቶስ ሓይልኻ ይእቶ፣ ሓይልኻ ይእቶ ኣብ ህይወተን። መንፈስ ቅዱስ ብምልኣት ኣብ ህይወተን ክትዓይ ይጽሊ ኣለኹ። ሊፕራካሶቶ ፕሬቬዲያና ማስኪያ ሊራባሳ ተራራባዲያና ማስኪያ። Come on, come on, come on, come on. ሊፕራካሶ ትሬሌቬዲና ማሻላራላባስ። እግዚኣብሔር ኣቦ ስምካ ይባረክ። ሕጂ ሓይሊ ይሕለፍ ኣብ ህይወቶም። ዘርግሖ ኣእዳውኩም፣ ዘርግሖ ኣእዳውኩም። በኢየሱስ ክርስቶስ ስምን ስልጣንን ዝኾነ ይኹን መርገም ሰብር ኣለኹ። ዝኾነ ይኹን ጭንቀት ዘምጽእ መንፈስ ሰብር ኣለኹ። ብሽም ኢየሱስ ይፈወሱ። ብሽም ኢየሱስ ማእሰር ዘበለ ሁሉ ይገናሕ። በኢየሱስ ስም እግዚኣብሔር ሆይ ሎም መዓንቲ እጸሊ ኣለኹ። እግዚኣብሔር ንኽብሩ ስለ ዝጸዋዕካ ንስኻ ኣብቲ ዘለኻ ሰማያዊ ዝመስል ጎልፎ ዝገበርካ ንስኻ፣ ንስኻ እወ፣ ጨጓር ርእስኻ፣ ጨጓር ርእሲ እወ። እግዚኣብሔር ኣምላኽ ዝብለካ ናብኡ ጥራይ ጠምት። ኣብ ካልእ ኩነታት ከይትርኢ እግዚኣብሔር ድኸፋፍቶ ኣሎ። ብሕልፊ ኣብ ስራሕ ጸገም ዘለኩም ናይ ስራሕ ደገ ተዓጺኒ ትብሉ በዚ ሰዓት እዚ ብእምነት ንጽሊ ኣለና። ሓይሊ ወንጌል በኢየሱስ ስም ደገታት ይኽፈተልኩም። በኢየሱስ ስም ናይ መንፈስ ቅዱስ ሓይሊ ደገ ይኽፈተልኩም። ሎሚ ሞገስ ዘስኣነኩም ጸላኢ ይሰበር። ዘጨነቐኩም ሓይሊ ይሰበር። ተስፋ ዘቑርጽ ሓይሊ ይሰበር። ሎሚ ይጽሊ ኣለኹ በኢየሱስ ስም እግዚኣብሔር። ብሽም ኢየሱስ ናብ ፍጻመኣ ንደፍኣ ኣለና። ናብ ፍጻመኣ ንደፍኣ ኣለና። እቲ እግዚኣብሔር ንስኻ ኣብ ህይወታ ዝረኣኻላ ኮይኑ እዩ፣ ኮይኑ እዩ፣ ኮይኑ እዩ ኢሉ ሰለስተ ሳዕ ኮይኑ ኢልካ ኣውጀላ ስለ ዝበለኒ እየ ጸዊዐኪ። ብሽም ኢየሱስ ዘፈራርሃኪ ካብኡ ሓሊፉ ድማ ትሕዝዮን ትጭብጥዮን ከስእነኪ ዝደለየ ሎም መዓንቲ ግን እግዚኣብሔር ሰቢረ እየ ይብለኪ ኣሎ። ዘርግሒ ኢድኪ፣ ዘርግሒ። በኢየሱስ ስም። ወጊእኺ ርእስኺ ረኺብክያ ዘለኺ። ብብዙሕ ተኸቢብኪ ዝነበርኪ ሕጂ ግን በይንኺ። ጎይታ ግን እግዚኣብሔር ናብ ገዛ ርእሰይ ስሒበየ ኢለኒ። ሎማዓንቲ የስ፣ ፋየር ኦፍ ሆሊ ጎስት። ፓወር! ሓይሊ ብህይወታ ይእቶ። የስ፣ ይእቶ፣ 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 ይእቶ። ሰላማ ይመልስ፣ ሰላማ ይመልስ፣ ሓይላ ይመልስ፣ ተስፋ ይመልስ። ምስ ሰብ ኣይተተሓዝዮ ነገርኪ፣ ናብ ጎይታ ጥራይ ጠምቲ። ጎይታ ድማ ፍጻመ ዘለዎ ህይወት ክባፈት የለኹ ብለኒ። ጎይታ እግዚኣብሔር ሽምካ ይባረኽ። ሕጂ ብህይወታ እግዚኣብሔር ናትካ ሰላም እውጅ ኣለኹ፣ ናትካ ዕረፍቲ እውጅ ኣለኹ። በኢየሱስ ስም እግዚኣብሔር ኣቦ እቲ ዝረኣኻላ እግዚኣብሔር እስኪ እልል በሉላ ስለዛ ሓፍተይ። እልል ክብሌ፣ እልል ስሌኺ፣ እልል ክብሌ፣ እልል፣ እልል፣ እልል ስለዞም መናእስያት እግዚኣብሔር ይመስገን። ኣብ ልዕሊ እዞም መናእስያት ዘለዉ እግዚኣብሔር ዓላምኡ ዓብዪ እዩ። ሓሳቡ እሙን እዩ። እግዚኣብሔር ኣምላኽ ሒዝኪ ዘሎ ጎይታ ዓብዪ እዩ። ንዓብዪ ድማ ክብሪ እግዚኣብሔር ስለ ትጥቀም ተባሪኽካ ኢኻ። ኣእምሮኻ ተባሪኹ። እግዚኣብሔር ምስ ዓበይቲ ግደ ክህልወካ ገይረ እየ የብለኒ ኣሎ። ትግርኛ፣ ትግርኛ፣ አማርኛ ነው የምትችለው? ከታላላቆች ጋር እግዚአብሔር እድል እንዲኖር ፈንታ እንዲኖርህ አድርጌሃለሁ። አእምሮህን ባርኬልሃለሁ፣ አስተዋይ እንድትሆን። ስለዚህ ለዚህ ተጠንቀቅበት ይልሃል ጌታ እግዚአብሔር። ለክብሬ ጠርቼዋለሁ ይላል። እና ባለፈው ሁለት ሶስት ሳምንታት ግን ጠላት በምን ላግኘው ብሎ የተላኩ ሰዎች ነበሩ። ጌታ ግን አድራሻው ሰውሬዋለሁ ይለኛል። ደብቄዋለሁ ነው የሚለኝ። ተደብቀሃል በኢየሱስ ስም። ኢየሱስ ጎይታ እዩ። አንቺም ኣማርኛ ትግርኛ ኢኺ ትኽእሊ። ጎይታ ይባረኽ። ብስም የሱስ ክርስቶስ ንእስነትክን ኢየሱስ እዩ። ንእስነትክን ኢየሱስ እዩ። ንእስነትክን ኢየሱስ እዩ። ኣብ ህይወትኪ እግዚኣብሔር ክኸብር እዩ። ክኸብር እዩ። እንኳዕ ሓጎሰኪ። እንኳዕ ሓጎሰኪ። እግዚኣብሔር ክኸብር እዩ ብህይወትኪ። ስለዚ ወንጌል ሓዚ። ጎይታ ድማ እሙን እዩ። እግዚኣብሔር ይባረኽ። ሎሚ ጽሊ ኣለኹ ጎይታ ኣብ ልዕሊ ደቅኻ ዝኾነ ይኹን ዘጨንቆም ሓይሊ ይሰበር። እስኺ እልል እንዳበልኪ ኺዲ። ተወዲኡ። ዛን በላ ኢለኒ። ተወዲኡ። ሰለስተ ሳዕ ኢለኒ። ስለዚ ብሰለስተ ነገር እግዚኣብሔር ደስመሮ ሓሳብ ኣብ ህይወትኪ ስለ ዝመፀ እንኳዕ ሓጎሰኪ። ንስኺ ጎይታ እሙን እዩ። ካብ ቤት ኣምላኽ ከይትርሕቂ። ኣብ ቤት ኣምላኽ ዕረፍቲ ኣለኪ። ካልኣይ ከዓ ምስ ሰብ ከይተተሓዝዮ ነገርኪ። ናብ ጎይታ ጥራይ ጠምቲ። ኣነ ድማ ነገራት ገልቢጠ ለዊጠ ካርፈኪ። ብብዙሕ ተኸቢባ ዝነበረት በይንኺ ርእስኺ ረኺብክያ። ያ እግዚኣብሔር ሕጂ ግን በይናይ ክትከውንን እያ። ኣነ ምስ ኣለኹ በላ ኢለኒ። ስለዚ ሓብተይ ኣጆኺ፣ ጎይታ እግዚኣብሔር ስለ ዝረኣየኪ እሙን እዩ። ኢየሱስ ጎይታ እዩ። ተባረኺ። እግዚኣብሔር ይባረኽ። እንኳዕ ሓጎሰኪ ንስኺ እውን። እልል ተባሂሉልኪ ኣሎ። ስለዚ ብእልልታ ዝፍጸም ኣብ ቤትኪ ዝመጽእ ስለ ዘሎ ንዕኡ ተጸባበይ። ብሽም የሱስ ሕማም ካባኺ ኣርሒቕዎ እዩ። ሓንቲ ሰሙን ሕሙም፣ ሓንቲ ሰበይቲ፣ ሓንቲ ሰሙን ድማ ጥዒቲ ዝገብር ዝነበረ ጸላኢ ተሰቢሩ እዩ ብህይወትኪ። ሎሚ እግዚኣብሔር ሰቢረ እየ ይብለኪ ኣሎ። ሓይለይ ግን ክሕድሰላ ይብለኒ ኣሎ። ኦንላይን እንድሕር ሃልዩ ብሽም የሱስ ብኦንላይን ዝሓልፍ ከዓ ጽሊ ኣለኹ። ሎሚ ብኦንላይን ንዘለዉ ጽልየሎም ኣለኹ። በኢየሱስ ስም ሓይሊ ይሕለፎም። በኢየሱስ ስም ሓይሊ ይሕለፎም። ብሽም የሱስ እግዚኣብሔር ጸጋ ኣብ ልዕሊ ጓልካ ይዕላ። ሕጂ እግዚኣብሔር ሓጎሳ ሙሉእ፣ ሰላማ ሙሉእ ይኹን። ሓጎስኪ ሙሉእ፣ ሰላምኪ ሙሉእ ክገብሮ እዩ። እግዚኣብሔር ስሙ ይባረኽ። ጎይታ እግዚኣብሔር ሽምካ ይባረኽ። ሕጂ እውን እሙን ኣምላኽ ስለ ዝኾንካ ተመስገን። እስኪ ክብሪ ሃብዎ ነዚ ጎይታ። ምስታ መዝሙር እናቐጸልኩም ኣነ ወዲኤ ኣለኹ። ኢየሱስ ጎይታ እዩ። ሺፕራካሶቶ ፕሬቬድያ ኦሬቤዲና ማሳክላራ ላባዲያና ማስኪ። መንፈስ ቅዱስ፣ መንፈስ ቅዱስ ኣብ ህይወት ዝጎድለኒ ኢየሱስ። የኒ ኢየሱስ ኩሉ ኣሎኒ። ዝጎድለኒ የለን፣ ዝጎድለኒ ሒዘየኒ ኢየሱስ። እግዚኣብሔር ኣብ ህይወቱ፣ ጂሰስ ኣብ ህይወቱ ይእቶ፣ ይእቶ ናይ እግዚኣብሔር ሓይሊ፣ እግዚኣብሔር መንፈስ፣ እግዚኣብሔር ክብሪ። ዝጎድለኒ ሒዘየኒ ኢየሱስ ኩሉ ኣሎ። ድሕሪት ከይትጥምት። ኢየሱስ። እስኪ ናይ መወዳእታ ግዜ እልል፣ እልል፣ እልል። እስኪ ናይ መወዳእታ ግዜ እልል። ኢየሱስ ጎይታ እዩ። ስለዚ ኣብ ህይወትኪ እግዚኣብሔር ዓላምኡ ክፍጽም ስለ ዝደለየ እታ ንዓኺ ዝነገርኩ ሓዝያ። ጎይታ እግዚኣብሔር ድማ ብእሙንነቱ ክመርሓኪ ኣብ ኢዱ ኢኺ ዘለኺ። ኣብ ኢድካ እዩ ነገረይ፣ ኣብ ኢድካ እዩ፣ ኣብ ኢድካ እዩ ጉዳየይ፣ ኣብ ኢድካ እዩ። በልዎ እስኪ። ኣብ ኢድካ እዩ ነገረይ፣ ኣብ ኢድካ እዩ። በልዎ፣ በሉ። ኣብ ኢድካ እዩ ጉዳየይ፣ ኣብ ኢድካ እዩ። ንስኻ ትፈልጥ። ሃሌሉያ። ኣብቲ ናተይ ጉዳይ ኣነስ ምዝማር እዩ፣ ምዝማር እዩ። ኦንላይን ኣለዉ ድዮም? ኦንላይን ኣለዉ? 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 ከምዚ እንታይ ማለት እዩ? ኣለዉ ማለት እዩ። ስለዚ ብእምነት ንጸሊ ኢና ብኦንላይን። ምኽንያቱ ሓደ ሓደሽቲ ዝመጹ እውን ጸዊዕና ኣለና። በኢየሱስ ክርስቶስ ስም ኣብ ህይወቶም። ምኽንያቱ ትማሊ ክጽለየሎም እናደለዩ ከለዉ ኣብታ ናይ ጸሎት እንድያ ውድእ ኢላቶም። ሎሚ ግን ብሽም የሱስ ክርስቶስ ስም ብሕልፊ ኣብ ኣትላንታ ዘለዋ ሓንቲ ሓፍቲ እዚ ጸሎት እዚ ክጽሊ ስለ ዝነገረትኒ ብእምነት በዚ ሰዓት እዚ እጽሊ ኣለኹ። በኢየሱስ ስም ኣብ ህይወታ ተኣምራት ይኹን፣ ኣብ ቤቶም ተኣምራት ይኹን። ሕጂ ብወንጌል ዝናገፉሉ ነገር ይኹነሎም፣ ብወንጌል ሓይሊ ዝረኽብሉ ነገር ይኹነሎም። ሎሚ ንጽሊ ኣለና ጎይታ እግዚኣብሔር፣ ካብ ሰዓርቲ ዘብልጽ መንፈስካ ምስኦም ኮይኑ፣ ካብቲ ዝኸበዶም ነገር፣ ካብቲ ዘለዎ ነገር ብሽም የሱስ ይውጹ ንብል ኣለና። ብሽም የሱስ ንውጹ ንብል ኣለና። ሕጂ ብእምነት ጎይታ እግዚኣብሔር ነዚ ቻናል እዚ ዝርእዩ፣ ነዚ ሚድያ እዚ ዝከታተሉ፣ ኣቦይ ኣብቲ ዘለዎ ቦታ ህልውናኻ ክቆጻጸሮም፣ ካብ ጸልማት ከውጾም፣ ካብ ጭንቂ ከውጾም፣ ካብ ፍርሒ ከውጾም፣ ካብቲ ዘለዎ ዝኾነ ይኹን ዲፕረስ ዝገበሮም ነገር ነፃ ይውፁ ብሽም የሱስ፣ ነፃ ይውፁ ብሽም የሱስ። ናብኡ እንዳተኮስኩ ከለኹም ዝተቐበሉ በኢየሱስ ስም ዲፕሬሽን ተሰቢሩ እዩ፣ ፍርሒ ተሰቢሩ እዩ፣ ጭንቂ ተሰቢሩ እዩ፣ ጸበባ ተሰቢሩ እዩ። ዘሎ ይኹን ዝመጽእ ሓይልታት ካብ ፍቕሪ ክርስቶስ ክፈልየና ዝደሊ ሎማዓንቲ በኢየሱስ ስም ተበጢሱ ይበልዎ፣ ተበጢሱ ይበልዎ፣ ተበጢሱ ይበልዎ። በዚ ይበሉ፣ በዚ ኩሉ በሉ፣ በቲ ዘፍቀረና ኣጸቢቕና ንስዕር ኢና። ንኽብሪ ኣምላኽ እልልታኹም፣ እልልታኹም፣ እልልታኹም። እግዚኣብሔር ይመስገን። ምናልባት ንመጀመርያ ግዜ መጺኹም ኢድኩም ደየውጻኹም ወይ ድፈራሕኩም ግን ኣብዚ ቅድሚት ክትመጹ እሞ ጸልየልኩም ኣለና። ኣብዚ ቅድሚት ወዲእ ኣለኹ። ጎይታ ባረኽኩም። ሰዓተይ። Thank you, Jesus. እግዚኣብሔር ይመስገን። እስኪ ኩላትና ኢዳውና ኣልዒልና ኣመስጊንና ክንወዲእና። እግዚኣብሔር ይባረኽ። እስኪ ነዚ ጎይታ እዚ ንባረኮ፣ ነመስግኖ። እግዚኣብሔር ይመስገን። ክብሪ ንኣምላኽና ይኹን። ሃሌሉያ፣ ሃሌሉያ፣ ሃሌሉያ። እስኪ ኣኽብርዎ ነዚ ጎይታ እዚ። በዘን መዓልታት እግዚኣብሔር ስለ ዝገበሮ ነገር ኩሉ እግዚኣብሔር ይመስገን። ብኡ ጌርና ስለ ንኸይድ እግዚኣብሔር ይባረኽ። ካብ ዘለናዮ ተሲእና የዳውና ኣልዒልና ኣመስጊንና ክንከይድ ኢና። እግዚኣብሔር ይባረኽ። ንጎይታ ኣመስግንዎ፣ ንጎይታ ባርኽዎ። እግዚኣብሔር ይመስገን። ክብሪ ንኣምላኽና ይኹን። ሃሌሉያ። እግዚኣብሔር ይባረኽ። እስኪ ንኣገልጋሊ ሄኖክ ናብዚ ክጽውዖ እየ፣ ንሱ ጥቕልል ኣቢሉ ከመስግነልና እዩ። ብኡ ክንዛዝም ኢና። እግዚኣብሔር ይመስገን። ሃሌሉያ። ክብሪ ንኣምላኽ ይኹን። እስከ በቲ እግዚኣብሔር ዝገበረልና፣ ብወንጌሉ ዝበጽሐና፣ ብወንጌሉ ዝወለደና፣ ናቱ ክንከውን ብዕረፍቲ ክንመላለስ ዝገበረና ክብሪ ንስሙ ይኹን። እግዚኣብሔር ኣምላኽና ነመስግነካ ኣሎና። ጎይታ እግዚኣብሔር ኣቦ፣ ውሉድካ ጌርካና ኢኻ እሞ ተመስገን። ብፈውስኻ በጺሕካና ኢኻ እሞ ነመስግነካ ኣሎና። እንሆ እግዚኣብሔር ናይ ምድሓን ወንጌል ሂብካ እግዚኣብሔር፣ ብኡ ድማ ሰላም፣ ዕረፍቲ፣ ህይወት ክንረክብ ጌርካና ኢኻ እሞ ነመስግነካ ኣሎና። ኣብዛ ሓላፊት ዓለም እናነበርና ግናኸ ዘይሓልፍ ዘለዓለማዊ ወረስቲ ጌርካና ኢኻ እሞ ነመስግነካ ኣለና። እንሆ እግዚኣብሔር ወድኻ ሂብካና ኢኻ እሞ ነመስግነካ ኣለና። ስለ ሓጢኣትና እግዚኣብሔር ንስኻ ኣብ መስቀል ውዒልካ ንኹሉ ዕዳና ወሲድካ ኢኻ እሞ ነመስግነካ ኣለና። እግዚኣብሔር ኣቦ፣ እዚ ወንጌል እዚ፣ እዚ ድሕነት እዚ፣ እዚ ጸጋ እዚ እንሆ ነቶም ዘይደሓና ነፍሳት ክንበጽሕ ክድግፈና ንጽሊ ኣለና። ጎይታ እግዚኣብሔር፣ ስለ እዞም ነፍሳት እዚኣቶም ኣብ ውሽጥና ዘቐመጥካዮ ጸር ነመስግነካ ኣለና። ብናይ ምድሓን ወንጌል ንኸተማና ክንበጽሓ ዕድል ሂብካና ኢኻ እሞ ነመስግነካ ኣለና። እንሆ እዚ ጉባኤ እዚ ንኽብርኻ ክኸውን ጌርካዮ ኢኻ እሞ ነመስግነካ ኣለና። እንሆ እግዚኣብሔር ንምድርና ክንበጽሓ እዚ ጸጋ እዚ ሂብካና ኢኻ እሞ ነመስግነካ ኣለና። ስለ ዝጸንሓና ግዜ ኩሉ ነመስግነካ ኣለና። ስለ ሓውና ነቢ ምስግና፣ ስለቲ ኣብኡ ዘቐመጥካዮ ጸጋ ኩሉ ድማ ነመስግነካ። እንሆ ኣብ ንኸዶ ዘበለ ኩሉ እስኻ ምሳና ክትከውን፣ ኣብ ማእከልና ንጉስ ክብሪ፣ ኣብ ከባቢና ድማ ቀጽሪ ሓዊ፣ ኣብ ነገራትና ኩሉ ድማ እግዚኣብሔር እስኻ ምሳና ክትከውን ንጽሊ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን።